ክብሪ ንኣምላኽ ይኹን። ስማዕ ኣሎ ድዩ? ጽቡቕ ስማዕ ኣሎ? እንኳዕ ብሰላም መጻኹም። እንኳዕ ብሰላም ቤት ኣምላኽ መጻኹም። ኩላትኩም ኣገልገልቲ ናይ ኣምላኽ ሰባት እንኳዕ ብሰላም ናብ ቤት ኣምላኽ መጻኹም። ሎማዓንቲ እግዚኣብሔር ኣብ ማእኸልና ኣሎ። ኣሜን። መቸም ዝገዛ ስጋብ ሎም ዶ ቁርብ ዋጋ ከፍለና ይመስለኒ። ገፊሕ ኣሎ መስለኒ፣ ጸቢብ ለሚድና። የሱስ ጎይታ እዩ። ዓው ኢልካ እስከ ኣሜን በል። ክብሪ ንኣምላኽ ይኹን። እንኳዕ ብሰላም ናብ ቤት ኣምላኽ መጻኹም። ኣሜን። ሎማዓንቲ ሓደ ቃል ከርእየኩም እየ። ኣሜን። ልክዕ ሓደ ቃል ምስ ተዛረብኩ ብኡ ኸዓ ክንጽሊ ኢና። ናይ እግዚኣብሔር ካብ ሎማዓንቲ ዝገብሮ ነገር ቅድሚ ምዃኑ ክነግረኩም እየ። ሕራይ ስማዕ ኣሎ ጽቡቕ። ቅድሚ ምዃኑስ ክነግረኩም እየ። ሕራይ ናይ ብዙሓት ሰብ የዕንቲ ሎማዓንቲ ክኽፈት እዩ። ኣንታ ኣይሰማዕኹኻን። ነቲ ጎንኻ ዘሎ እንኳዕ ሓጎሰካ በሎ። ሎማዓንቲ በሎ። የዕንትኻ ክኽፈት እዩ በሎ። ከርእየኩም እየ ሕራይ፣ ከርእየኩም እየ፣ ከርእየኩም እየ ሕራይ። ንዓና ኣምላኽ ሰብ ሃብያ ትጥራዝ። ደው በል እሞ፣ ደው በል። ዓይንኻ ዓምት እዮ። ናባይ ጠምት እዮ። ዓይንኻ ዓምት እዮ። ትርእኒ ኣለኻ ሕጂ? እንታይ ሒዘ ኣለኹ? እንታይ ሒዘ? ዓምት እየ ኢለ። ድሕሪ ኸዳ እሞ ትርእኒ ኣለኻ። ዓምት እየ ዓይንኻ። እንታይ ሒዘ ኣለኹ ሕጂ? ወላ ሓንቲ ምሽ ክፈት እየ። እንታይ ሒዘ ኣለኹ ሕጂ? ኮፍ በሊ፣ ጎይታ ይባርክ። ምስ ዓመተት ኣይረኣየትን ምሽ? ምስ ዓመት ኣይረኣየትን። ቋሕ ምስ በለት ግን ርኣያትን ምሽ? ኣምላኽ ምስክረይ፣ ሎማዓንቲ ስጋዊ ዕንትኻ ዘይኮነ መንፈሳዊ ዕንትኻ ሎማዓንቲ ክፈት እዩ። ኣንታ ዓው ኢልካ ኣሜን በል። ትማሊ ብርትዕ ዝበለ ግዜ ወሲደ ምስ ኣምላኽ ነይረ። ብርቱዕ ዝኾነ ግዜ። ጎይታ መወዳእታ ዝዛረበኒ ነገር ተሎ ናይ ደቀይ የዕንቲ ክኸፍቶ እየ ኢሉኒ። ሕጂ ስጋዊ የዕንቲ ተኸፊቱ ነቲ ብስጋ ትርእዮ ኢኻ ትርኢ ምሽ? ናይ ዓይንቲ ስጋሲ ነቲ ትርእዮ ሊሚቴሽን ዘለዎ ነገር ኢኻ ትርኢ። መንፈሳዊ የዕንትኻ ተኸፊቱ ግን ሰብ ዘይርእዮ ኢኻ ትርኢ። ሎማዓንቲ ኪኖት ሰብ ዝርእዮ ክትርኢ ኢኻ። ኣሜን ዶ? ኣንታ ዓው ኢልካ እንዳ ኣሜን በል። ኣነ እስከ በል። ሎማዓንቲ ኪኖ እቲ ሰብ ዝርእዮ ክርኢ እየ። ብሳይነስ ህዋሳት ዝበሃል ሓቂ ምሽ ኣሎ? ህዋሳት፣ ክንደይ እዮም ህዋሳት? ሓሙሽተ። እንታይ እንታይ ይበሃሉ? ምጭናው፣ ምሽታት፣ ምድህሳስ፣ ምርኣይ፣ ምስማዕ። እሱ ድዩ ሓቀይ? እሱ ድዩ ሓቀይ? ትኽክል ድዩ? ሎማዓንቲ ኣምላኽ ምስክረይ፣ ሳይነስ ዝመስከረሉ፣ ኣቦ ኸዓ ተዛረቦ፣ የዕንትኻ ሎማዓንቲ ክፈት እዩ። ውይ፣ ሓደገኛ፣ ሓደገኛ፣ ሓደገኛ ቅብኣት። ሓደገኛ ቅብኣት። ባይ ዘ ወይ፣ ቅቡእ ማለት የዕንቱ ተኸፍተ ማለት እዩ። ኣሜን ዶ? ቅቡእ ማለት ሲ የዕንቱ ዝተኸፍተ እዩ። ቅቡእ እስከ በል ማለት የዕንቱ ዝተኸፍተ እዩ። ጽቡቕ ገይረ ክረደካ እየ ሎማዓንቲ። ኣሜን። ምክንያቱ ጎይታ ኣረዳእኒ ስለ ዘለኒ ክረደካ እየ። ቀስ ኢለ ክዛረብ እየ፣ ክረደካ እየ። ድሓር ከዓ ክጽልየልካ እየ፣ የዕንትኻ ተኸፊቱ ትወጽእ ኢኻ። ኣብ ምድሪ ዝዓበየ ሽግር ኣገልገልትን ናይ ኣምላኽ ሰባትን ብዕንቲ ስለ ዝርእዮ። ብዕንቲ ትርእዮ፣ ኣብ ዕንቲ እዩ ዝውዳእ። ትርእዮ ኢኻ ትዛረብ። እምነት ግን ነን ኢኻ ትርእዮ፣ ነቲ ዘይረአ ኢኻ ትርእዮ። ስለዚ ናይ ኣምላኽ ሰብ እንታይ ክጅምር ኣለዎ? ነቲ ዘይረአ ክርኢ ክጅምር ክኽእል ኣለዎ። ኣነ ሓደ ሰብ ሎማዓንቲ ሓንቲ ስጉምቲ ናብኡ ክኸይድ ከሎ ሪአ ኣለኹ። ኣነ ዝብል ሎማዓንቲ ዓው ክብል ኣማን ክብል። ኣንታ ዓው ኢልካ እንዳ ኣሜን በል። ገዛ ድዩ ገፊሑ ወላ ደኺምካ ኣለኻ ኣይፈልጥን። ኣነ ኣሜን ኣይሰምዕን ዘለኹ፣ ዓው ኢልካ ኣሜን በል። ሓንቲ ስጉምቲ ናብ እምነት ሎማዓንቲ፣ ናብ ናይ ምጥማት እምነት ሎማዓንቲ ክትከይድ ኢኻ። የሱስ ጎይታ እዩ። የሱስ ጎይታ እዩ። ሓደ ግዜ ሲ በልዓም ዝበሃል ጠንቋሊ ናይ ኣምላኽ ሰብ ነይሩስ ናብ ጥንቆላ ዝኸደ። ኣብ ኩለን ተዛረበን ዘረባ ራእየን የዕንቱ ዝተኸፈተ እዩ ዝብል። ሓቀይ ምሽ? ከምኡ ድዩ ሓቀይ ምሽ? በልዓም የዕንቱ ዝተኸፈተ ናይ ኣምላኽ ሰብ እዩ ዝብል። ኣንታ ኣሜን ዶ? ሎማዓንቲ ኣምላኽ ምስክረይ፣ ኣነ ምስክረልካ ኣለኹ። ቀዲመ ሎማዓንቲ ኣዕንትኻ ክኸፈት እዩ። ክትዛረብ ከለኻ ኣነ የዕንተይ ዝተኸፈተ ክትብል ኢኻ። ኣሜን። ካባይ እስከ በል። ሎማዓንቲ ዘምልጥ ነገር የለን። ኣንታ ዓው ኢልካ ኣሜን በል። ኣምላኽ ምስክረይ፣ ሎማዓንቲ ከም ናይ ኣምላኽ ሰብ ካባኻ ዘምልጥ ነገር የለን። ዝኸውን ነገር ኣቐዲምካ ሎማዓንቲ ክትርእዮ ኢኻ። ዝስራሕ ነገር ኣቐዲምካ ሎማዓንቲ ክትርእዮ ኢኻ። ከይኮነ ከሎ እግዚኣብሔር ከርእየካ ቻካታስ። ኣነ የዕንተይ ተኸፊቱ እዩ። ኣሜን። የዕንተይ ተኸፊቱ እዩ። ኣንታ ኣሜን። ክንበየልካ እየ ሎማዓንቲ። ኣሜን። የዕንቱ ተኸፈተ ንበዩ። ምሽ ይርኢ ኣለኹ እዩ ዝብል? ነቢ እኮ ይርኢ ኣለኹ እዩ ዝብል። እንታይ ማለት እዩ? ኣብዚ ዘየለ፣ ካብዚ ዝተኸወለ፣ ኣያያያ። ኣንታ ኣሜን። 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 ኣብ ካልኣይ ቆሮንቶስ ምዕራፍ 4 ጥቕሲ 16 እስካብ 17 ዘለኹም ቦየ መጀመርታ ሕራይ። ኣብ ካልኣይ ቆሮንጦስ በጃኹም ስምዑኒ ኢኹም። ሕራይ ሎማዓንቲ ኣምላኽ ምስክረይ ናይ መወዳእታ ናይ ድኻም ግዜኻ እዩ ሎማዓንቲ። ናብ ሓደ ብርትዐ ሎማዓንቲ ክትልቀቕ ኢኻ። ሰባት ደልዮም ሎማዓንቲ ኣይክረኽቡኻን እዮም። ኣሜን። እግዚኣብሔር እንታይ ይብለና? ሸውዓተ ቅቡኣት ሎማዓንቲ ካብ ጉባኤ እዚ ክወፁ እዮም። ኣነ ቀዳማይ ዝብል ሎማዓንቲ ዓው ኢሉ ኣሜን ክብል እዩ። እግዚኣብሔር ይዛረብ ኣሎ። ኣነ ርእዮም ኣለኹ፣ ሸውዓተ እዮም ርእዮም ኣለኹ። ብነበልባል ሓዊ ሎማዓንቲ ካብ ጉባኤ ክወፁ እዮም። ካልኣይ ቆሮንቶስ 4:16 እስካብ 17። እቲ ሽዑ ዝሓልፍ ቀሊልን ጸበባን ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪን የዳሉ እዩ እሞኒ፣ እቲ ወጻኢ ሰብና እንተበሰበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ሽዑ ዝሓልፍ መከራ፣ እቲ ሽዑ ዝሓልፍ ጸገምሲ ማእለያ ዘይብሉ ክብሪ የዳሉ እዩ። ኣሜን ዶ? ግደፎ እዚ። እቲ ደጋዊ ሰብና እኳ እንተበስበሰ፣ እቲ ኣብ ውሽጥና ዘሎ ሰብ ግን ኣብ ጸጽባሕ እንታይ ይኸውን እዩ? ኣንታ ዓው ኢልካ እንዳ ኣሜን በል። ኣንታ ዓው ኢልካ ኣሜን በል። Which means እቲ ናይ ደገ እንድሕር ደኣ የዕንቲ ኣለዎ ኮይኑ፣ እቲ ናይ ውሽጢ ሰብካ ኸ የዕንቲ ኣለዎ ማለት እዩ። ስለዚ እቲ ናይ ደገ የዕንትኻ ሊሚቴሽን ዘለዎ ምርኣይ እንድሕር ርኢ ኮይኑ፣ እቲ ናይ ውሽጢ የዕንትኻ ግን ኪኖ ሰባት ዝርእይዎ እዩ ዝርኢ። ስለዚ ሃዋርያ ጳውሎስ እንታይ ይብል ኣሎ? እቲ ደጋዊ ሰብና እኳ እንተበስበሰ፣ እቲ ናይ ውሽጥና ግን ኣብ ጸጽባሕ እዩ ዝሕደስ። ቢኮዝ እግዚኣብሔር ምስ ናይ ውሽጢ ሰብ እዩ ጉዳዩ። ኣንታ ዓው ኢልካ እንዳ ኣሜን በል። ኣንታ ዓው ኢልካ ኣሜን በል። ስለዚ ሰብ ኣብ ውሽጢ ሰብ ኣለዎ ማለት እዩ። መጽሓፍ ቅዱስ ከምኡ እዩ ዝብል። ናይ ውሽጢ ሰብ ዝብል ኣሎ። ኣሜን። ናይ ደገ ሰብ ብቅድስና፣ ናይ ውሽጢ ሰብ ከኣ ብቅብኣት ሎማዓንቲ ክወጽእ እዩ። ኣንታ ዓው ኢልካ ኣሜን በል። ኣንታ ትኽሰስ ዘለኻ ሎማዓንቲ ብሓይሊ ክትወጽእ ኢኻ። ሎማዓንቲ ክብሪ ኣምላኽ ኣብ ልዕሌኻ ሎማዓንቲ ክመጽእ እዩ። የዕንትኻ እግዚኣብሔር ሎማዓንቲ ክኸፍቶ እዩ። ዓይነይ፣ ኢንተርናል ኣይስ። ነቲ ጎንኻ ዘሎ የዕንተይ ክኽፈት ሎማዓንቲ በሎ። ኮይኮነ ከሎ ነግረካ ኣለኹ በሎ። ኣብ ዕንተይ፣ ኣብ ውሽጢ ዘሎ ዕንተይ ሎማዓንቲ ክኽፈት እዩ። You know፣ ከመይ መስሊካ ክረደካ እየ፣ ሕራይ? ከመይ መስሊካ ክረደካ እየ? ሓንቲ መዓልቲ ገኣዝን ኤልሳዕን ይኸዱ ነይሮም። እናኸዱ ከለዉ ሲ ማፓታካሽ ሰራዊት ሶርያ መጺኦም፣ ሓቀይ ምሽ? ከቢቦሞም። ልክዕ ምስ ከበብዎም ክልተ ሰባት እዮም፣ ሓቀይ ምሽ ዘለዉ? ክልቲኦም ግን ዲፈረንት። ገሃዚ ናይ ስጋ ኣዕንቲ ክፉት እዩ። ኤልሳዕ ኸኒ ናይ ውሽጣዊ ሰቡ ኣዕንቲ ክፉት እዩ። ኣንታ ኣብዚ ጉባኤ ሰብ ኣሎ ድዩ? ኣንታ ኣሜን ዶ? ስለዚ ገሃዚ እንታይ እዩ ዝርኢ? ነቲ ዝርእዮ እዩ ዝርኢ። ኣእላፍ ሰራዊት ምስ ረኣየ ክጭነቕ ጀሚሩ። ሓቂ እዩ። ምክንያቱ እቶም ሰራዊት ዝምሕሩ ሰራዊት ኣይኮኑን። ኣዝዮም ብርቱዓት፣ ዝተዓጥቁ፣ ሓያላት፣ ኣፍራሶም ዘፍርሕ፣ ብጣዕሚ ኦርጋናይዜሽን ዝኾኑ ሰራዊት እዮም። ምስ ረኣኻዮም ዘፍርሑ እዮም። ምስ ረኣዮም ፈሪሑስ ላዕሊ ታሕቲ ክብል ጀሚሩ። እቲ ናይ ኣምላኽ ሰብ ከኒ ሽዑ ይጥዕመሉ። ኣታታታ። ኣንታ ኣሜን ዶ? ጸላእተይ እስከ በል፣ ክኸቡኒ እዮም እስከ በል፣ ሽዑ ግን ክጥዕመኒ ይበል። ኣሜን። ሎማዓንቲ ጸውዓዮም፣ ጸውዓዮም እቶም ጸላእቲ፣ ኣሜን። ይኽበቡ፣ ይብዝሑ፣ ሽዑ ግን ክጥዕመካ እዩ ንዓኻ። ኣንታ ዓው ኢልካ እንዳ ኣሜን በል። ኣንታ ዓው ኢልካ ኣሜን በል። ምኽንያቱ ሶርያውያን ሽዑ መጺኦም፣ ምኽንያቱ ንኤልሳዕ ኣዝዮም እዮም ደልይዎ ነይሮም። ብጣዕሚ ካብ መጠን ላዕሊ። ምኽንያቱ እቶም ሶርያውያን ዝሓስብዎ ሓሳብ ኣብ ገዝኦም ኮይኖም መን የፈድሖም ነይሩ? ኤልሳዕ። ስለዚ ደልዮም እዮም ረኺቦሞ። ኣብታ እዋን እቲኣ ናይ ሞትን ናይ ህይወትን ሲቹዌሽን እያ ነይራ። ስለዚ እቲ ገሓዚ እታ እዋን እቲኣ ናይ ሞትን ናይ ህይወትን ግዜ ምዃና ምስ ፈለጠ ሞትና ኢሉ። ኣያ ሳካታስ ኣፖድያ ኤሪባ። እስከ ልብኻ ሓዘለይ። የዕንቲ ልብኻ ሎማዓንቲ ከፍተ። የዕንቲ ልብኻ ሎማዓንቲ ከፍተ። እንታይ ኾንካ ኢልዎ። ሰራዊት መጺኦምሲ ከቢቦምና ኣለዉ። ኣዝዮም እቶም ሰራዊት ከኣኒ ዘፍርሑ ሰራዊት እዮም። እንታይ እሞ ጠፊእና? ኣይጠፍእን ኢኻ። ሎማዓንቲ ክብሪ ኣምላኽ ክግለጽ እዩ። ኣይጠፍእን ኢኻ። ሎማዓንቲ ሓይሊ ኣምላኽ ክግለጽ እዩ። ኣይጠፍእን ኢኻ። ሎማዓንቲ ቅብኣት ኣምላኽ ክግለጽ እዩ። ኣይጠፍእን ኢኻ። ሎማዓንቲ ስዒርካ ክትወጽእ ኢኻ። ኢናካስ ራባስ ክነረካ እዩ። ኣሜን። እንድሕር ደኣ ሰሚዕኻን ሎማዓንቲ ከምኡ ኮነልካ እዩ። እንድሕር ደኣ ሰሚዕኻን ሎማዓንቲ ከምኡ ኮነልካ እዩ። ክልተ ኣዋጅ ኣውጅ ኤልሳዕ። ክልተ ኣዋጅ ኣውጅ። እንታይ ኢሉ ኣውጅ መሲልኩም? ንገሓዚ የዕንቱ ክፈት። ዓይነ የዕንቱ። መንፈሳዊ የዕንቱ ክፈት፣ እንታይ ገይሩ ኣውጁ? ንሶርያውያን ከኒ የዕንቶም ክጽልምት። ኣታ ኣሜን ዶ ሎማዓንቲ በለኒ። ኣንታ ዓው ኢልካ ኣሜን በል። ጸላእትኻ ሎማዓንቲ የዕንቶም ክሽፈኑ እዮም። ደልዮም ኣይክረኽቡኻን እዮም በኢየሱስ ስም። ጸላእተይ እስከ በል። ደልዮም ኣይረኽቡን እዮም። ኤቭሪ ሲቹዌሽን፣ ጸላኢ ማለት ሰብ ማለት ኣይኮነን። ኤቭሪ ናትካ ኤነሚ ሎማዓንቲ ደልያ ኣይክረኽበካን እዩ። ምክንያቱ ሎማዓንቲ ናይ ዕውረት መንፈስ ኣብ ልዕሊ ሎማዓንቲ ጌርና ኣለና። ናትካ ግን ሎማዓንቲ ኣዒንትኻ ተኸፈተ። That's why ደጋዊ ሰብና ብዙሕ መከራ እዩ ዝሓልፍ፣ ብዙሕ ጭንቂ እዩ ዝሓልፍ፣ ብብዙሕ ጎደና ንሓልፍ ንኽእል ኢና። እቲ ናይ ውሽጢ ሰብና ግን ኣብ ጸጽባሕ እዩ ዝሕደስ። That's why ካብ ሰዓርቲ ኣብሊጽና ኣንታ ዓዊልካ እንዶ በል። ካብ ሰዓርቲ እስከ በል። ካብ ሰዓርቲ በል። ከምዚ ካብ ሰዓርቲ ይበል። ከምዚ ጌርካ ኢልካ ካብ ሰዓርቲ ኣብሊጸ ይስዕር። That's why ኣይወድቕን እየ በል። ተወዲቕካ ይትስእ በል። ተተሲእካ ይጎይ ይበል። ነጊረካ ኣለኹ፣ ሎማዓንቲ ምሳይ ተጎይኻ ክትጎይኻ። ኣይጎይኻ ግን ገዲፈካ ከይድ ኣነ። ደው ኣይብልን ኣነ፣ ኣሜን። ከም ናይ ኣምላኽ ሰብ ምስ መንፈስ እየ ኣነ ዝኸይድ። ስለዚ ናይ እግዚኣብሔር መንፈስ ብሓይሊ ኣብ ጉባኤ እዩ ዘሎ። ጉየ፣ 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 don't stop። ደው ኣይትበል ሕጂ። ኣይትኮርመ፣ ኣይትጨምደድ፣ ኣሜን። ስለዚ ሽዑ ሽዑ እንታይ ኢሉ? ንዕኦም የዕንቶም ክዕሩ። እሱ ግን የዕንቱ ክፈት፣ ልክዕ ምስ ከፈተ፣ ክፍት ምስ በለሲ፣ ኣላፍ መላእኽቲ። ኣካታታታታታ። ኣላፍ መላእኽቲ። ካብ መን በዝሑ? ካብቶም ጭፍራ ናይ ሰራውያን ዝበዝሑ ሰራዊት ናይ ኣምላኽ ኣብ ልዕሊ መን? ኣብ ልዕሊ ሰራውያን። ሎሚ እስከ በል፣ ጸላኢተይ እስከ በል። ብናይ እግዚኣብሔር መላእኽቲ ክትሕሎ እያ፣ ክትክበብ እያ እስከ በላ። ኮንፊደንስ ከይሃለኻ። የዕንቱ ተኸፍተ ሰብ ኣየማርርን። ኣሜን ዶ? የዕንቱ ተኸፍተ ሰብ ኣየማርርን። ኣነ ኣምላኽ ምስክር የለኩም ኣለኹ። ሕጂ ዝኾነ ይምጻእ። እንድሕር ዕንትኻ ተኸፊቱ፣ ኪኖ ኢኻ ትርኢ። ኣንታ ኣሜን ዶ? ካብ ሎሚ እስከ በል፣ ኪኖ ክርኢ እስከ በል። ኪኖ ክርኢ። ሰይጣን ኩሉ ግዜ ሕማቕ ንምስዳድ ደው ኣይብልኒ። ሕማቕ ንምግባር ደው ኣይብልኒ። ኪኖ እዩ ግን ጽቡቕ ነገር ኣሎ። ኣንታ ዓዊልካ እንዳ ኣሜን በል። ኪኖ እቲ ሰይጣን ዘዳለዎ ሲትዌሽን ኪንኡ ናይ እግዚኣብሔር ክብሪ ኣሎ። እዚ ዝፈልጦ የዕንቱ ተኸፍተ ጥራሕ እዩ። ላካታታታታ ዲና ማሳክላ ቦሶሪ ባራውስ። ኢድ ኣምላኽ ሎማዓንቲ፣ ኣምላኽ ምስክረይ። ከም ናይ ኣምላኽ ባርያ ነርኩም ኣሎ ሎማዓንቲ። ናይ ብዙሓት ሰባት የዕንቲ ሎማዓንቲ ክኽፈት እዩ። እግዚኣብሔር ደንጉይን ትብል ዘለኻ ሰብ፣ መልሲ ሕቶኻ ነረካ፣ የዕንትኻ ጥራሕ ክኽፈት ዘለዎ። ተቐሚጡ ኣሎ፣ ከለካ ተቐሚጡ ኣሎ። ኣምላኽ ምስክረይ፣ ኣብ ቅድሜኻ ኣሎ ናትካ ነገር። እመነኒ፣ እቲ ትጽበዮ ዘለኻ ዘበናት ዘብከይካ ጉዳይካ ኣብ ቅድሜኻ እዩ ዘሎ። ካብ ሰማይ ክመጽእ ከይትጽበዮ፣ ካብ ላዕሊ ክመጽእ ከይትጽበዮ። ኣምላኽ ምስክረይ፣ ሎማዓንቲ ኣነ 20 ዓመት ብኸምዚ በኸ፣ 10 ዓመት ብቕያ ኣብ ቅድሜኻ ኣሎ። ኣይተኸወለን፣ ንዓኻ እዩ ተሓቢእካ ዘሎ። ግን ሎማዓንቲ ሓንቲ ምርጫ ናትካ፣ የዕንትኻ ክፈት ጥራሕ እዩ። ኣንታ ኣሜን ንበለ ሎማዓንቲ። ኣሜን እስኪ በለ ሎማዓንቲ። ኣምላክ ክጽውዐካ ከሎ፣ ጎደሎ ጸውዒ ኣይጽውዕን እግዚኣብሔር። ሙሉእ ገይሩ እዩ ዝጽውዕ፣ ኦኬ? እሱ ዝሓስበለይ ሓሳብ ይፈልጦ እየ። ሓሳብ ደሓን ሓቀይ? እንታይ ኢሎ ሽዑ? ሓሳብ ጽቡቕን፣ እ? ሽዑ ኸ መፈጸምታ ዘለዎ ገለ ምሽ? እግዚኣብሔር ክገብር ከሎ ጽቡቕን መፈጸምታ ዘለዎ ስራሕ ይሰርሕ። ግን መን ይፈልጦ? የዕንቱ ተኸፍተ። ኣንታ ኣሜን ዶ? ኣንታ ኣሜን ዶ? ኣንታ ኣሜን ዶ? I impart you ሎማዓንቲ። የዕንትኻ ሎማዓንቲ ይከፈት። That's why ናይ ኣምላኽ ሰብ እንድሕር ደኣ ይዒልካዮ፣ ዝኾነ ናይ ኣምላኽ ሰብ እንድሕር ኢልካዮ፣ እንታይ ይብለካ? ከምዚ ኣሎ እንድሕር ኢልካዮ፣ ናቱ ኦፖዚት ይዛረብካ። ከምዚ ኣሎ፣ ኣምላክ ግን ከምዚ ዝገብር ኣሎ እዩ ዝብለካ። That's why ምስ ሰብ ኣይሰማማዕን። እ? ከምኡ ድዩ ሓቀይ? ሓደ ናይ ኣምላኽ ሰብ ይጽልየልካ ምሽ እንታይ ይብለካ? ተፈዊስካ እዩ ዝብለካ። እቲ ሕማም ከሎ በቃ ሓቀይ ምሽ? እንታይ ይርኢ ኣሎ ማለት እዩ? ኪኖ እቲ ሕማምስ ፈውሲ ይርኢ ኣሎ ማለት እዩ። ኣይ፣ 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 ኣይ። ኣይትርዳእኻን ዘለኻ። እ? ኣይትርዳእኻን ዘለኻ። እንታይ ኢሉ እግዚኣብሔር? ኣምላኽ ምስክረይ፣ ዓንተይ እንታይ ነይረ? ብዕላማ ይጽሊ ነይረ። ካብ ዓሌት መጺኡ ንዓኻ ደሸገረካ ነገር ሎማዓንቲ ክለዓል ከሎ ክትርኢ ኢኻ። ምኽንያቱ ኪኖ እቲ መርገም በረኸት ኣሎ። ኣንታ ኣሜን ዶ? ኣብ ዘዳግም 28 ሓቂ ከምኡ ኢላከ? ሰማያት ንዓኻ ክእዘዘካ እዩ፣ ምድሪ ከምዚ ትከውን እያ፣ ከምዚ፣ ከምዚ ንመን? ነቶም ኣዕንቶም ተኸፍተ ኢሉ። ነቶም ንቃል ኣምላኽ ሰሚዖም ዝእዘዝዎ ኢሉ። ቃል ኣምላኽ ሰሚዕካ እንድሕር ትእዘዝ ጀሚርካ፣ ሰማያት ንዓኻ ዝኽፈት። ኣይ፣ ኣታ፣ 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 ኣታ። ፍሉጥ ዝኾነ መንፈስ ኣሎ እዚ ጉባኤ እዚ። ሓያል ዝኾነ መንፈስ ኣሎ እዚ ጉባኤ እዚ። ኣሜን ዶ? ሓያል ዝኾነ መንፈስ ኣሎ ኣብዚ ጉባኤ እዚ። ስለዚ ሎማዓንቲ በዚ መንፈስ እዚ ኢኻ ትወጽእ ትኣቱ ዘለካ። ኣብ ግብረ ሃዋርያት 22 ከምዚ ዝብል ቃል ኣሎ። ኣብ ግብረ ሃዋርያት ምዕራፍ 22፣ በቲ ዘለኻዮ መጺኻ ንኣምላኽ ከተገልግሎ ኣይትኽእልን ኢኻ። በቲ ዘለኻዮ መጺኻ ንኣምላኽ ክስዕቦ ኣይትኽእልን ኢኻ። ብዝመጻኻዮ ልምዲ ኣብ 22:11 ግብረ ሃዋርያት፣ በቲ ዝመጻኻዮ ስቕ ኢልካ ክትከይድ ኣይትኽእልን ኢኻ። ሓድሽ ዳይሜንሽን ኣብ ህይወትካ ክመጽእ ክኽእል ኣለዎ። ኣንታ ኣሜን ዶ? ኣሜን። ቅንኣት ሃልኻ፣ ፍቕሪ ይሃልኻ፣ ካብኡ ዝሓልፍ የዕንቲ ምኽፋት ኣሎ። ስለዚ ናብ ሓደ ቅብኣትን ናብ ሓደ ዕዮ ኣምላኽን ክትኣቱ ኮንካ መጀመርታ ኣዒንትኻ ይኽፈት ዘለዎ። ሃዋርያ ጳውሎስ ከም ሃዋርያ ናብ ጎይታ መጺኡ እንድሕር ደኣ ሃዋርያ ኮይኑ ቅጽል ኮይኑ ኣዒንቲ ክኽፈት ክኽእል ኣለዎ። ኣንታ ዓው ኢልካ እንዳ ኣሜን በል። ኣንታ ዓው ኢልካ ኣሜን በል። ሎማዓንቲ ቅብኣትካ ትፈልጦ ኢኻ፣ ሎማዓንቲ ግን ኣዒንቲ ምኽፋት ጥራሕ ተሪፊካ ዘሎ። ኣነ ከምዚ ቅብኣት ኣለኒ፣ ዋ ኣለካ ግን ኣዒንትኻ ኣይትኸፍተን። ሎማዓንቲ ኣዒንትኻ ክኽፈት ክኽእል ኣለዎ። ሃገርን ህዝብን ዝድሕን እኮ ብሓደ ኣማኒ ብኣዒንቲ ተኸፍተ። ኣንታ ኣሜን። ኣንታ ኣሜን። ስለዚ ኣብ ግብሪ ሃዋርያት 22:11 ሃዋርያ ጳውሎስ ክዛረብ ከሎ ናብ ደማስቆ እንታይ ክገብር ከሳድድ እናኸድኩ ብምንታይ? ብቕንኣት ናይ ሃይማኖት ናይ ኣምላኽ ሰብ እየ ራይት እናበለ እናኸደ ከሎ እዚ ሰብ እዚ ሓቁ ንኣምላኽ የፍቅር ግን እንታይ ይኸውን ኣሎ? መንገዲ ሓቂ ክፈልጥ ኣለዎ። መንገዲ ሓቂ ዝፈልጠ ኸ ኣዒንቲ ክኽፈት ክኽእል ኣለዎ። ውይ፣ ሻካስ። እቲ ኣብ ሃዋርያ ጳውሎስ ዝወረደ ሓዊ ሎማዓንቲ ኣብ ጉባኤ ዝወርድ እዩ። እቲ ኣብ ሃዋርያ ጳውሎስ ኣዒንቲ ዝኸፈተ ሓይሊ ሎማዓንቲ ኣብ ጉባኤ እዚ ሓይሊ ይኸፍት እዩ። ኣንታ ኣሜን ንበሉ ሎማዓንቲ። ጸሊኻ ጸሊኻ ጥራሕ ደው ምባል ኣይክኸውን ሎማዓንቲ። ኣዒንትኻ ተኸፊቱ ኢኻ ክትወጽእ ኣብ መሰዊእኻ። እንታይ ኢሎሞ ሽዑ? እንታይ ኢኻ ርኢኻ ኢሎሞ? ኣብኡ ኮይሶም እዮም ዘለዉ። ኣብ መንበር ፍርዲ ደው ኢሉ ዘሎ። እንታይ ኢሎም? ኣነ ዝፈልጦ ነገር የብለይን። ንደማስቆ ከሳድድ እናኸድኩ ከለኹ ግን እንታይ መጺኒ? ካብ ሰማይ ዘንጸባርቕ ነገር መጺኒ፣ ኣዒንተይ ተገይሮ ሸፊንዎ። ምኽንያቱ እንታይ ማለት እዩ? በዚ ኣዒንትኻ እዚ ንዓይ ክስዕበኒ ኣይትኽእልን ኢኻ፣ ናተይ ክገብረካ እየ። ናተይ ክገብረካ እንተኾይነ ግን መጀመርታ ክትዕውር ኣለካ። ኣንታ ኣሜን ዶ? ሎማዓንቲ ክትዕውር ኢኻ። ሎማዓንቲ ክትዕውር ኢኻ። ሽዑ ግን ነገራት ክረግፍ እዩ። ሽዑ ኣዒንትኻ ክፈት እዩ። ሽዑ ናብ ዕዮ ክትከይድ ኢኻ። ኣሜን። ኣምላኽ ምስክረይ፣ ኖርማል ዕዮ ሕማቕ እዩ። ኖርማል ኣገልግሎት ክኸፍእ መዓት እዩ። ኣዒንትኻ ተኸፊቱ ክትዓይይ ኣለካ። ኣሜን ዶ? ናይ ብዙሓት ሰባት ድኻምን ውድቀትን እኮ እንታይ ስለ ዝኾነ ይመስልኩም? እንታይ ስለ ዝኾነ እዩ? የዕንቶም ከይተኸፍተ የገልግሉ ምሽ? ይደኽሙ ኣብ መንጎ። የዕንቱ ተኸፍተ ግን ካብ ሓይሊ ናብ ሓይሊ ዝኸይድ። ምክንያቱ ምስ መንፈስ ኮኔክት ኮይኑ ኣሎ። ኣንታ ኣሜን። ኣንታ ኣሜን። ከም ልምዲ እስከ በል። ከም ልምዲ በል። ኣየገልግልን እየ። ብየዕንቲ ተኸፍተ እየ ዘገልግል በል። የዕንተይ እስከ በል። ሎማዓንቲ ብሓይሊ ክኽፈት እዩ። ዕዮይ ከዓኒ ብሓይሊ ሎማዓንቲ ክኽፈት ይበል። ጂሰስ። የሱስ ጎይታ እዩ። ብሓይሊ ሎማዓንቲ እግዚኣብሔር የዕንትኻ ክኸፍቶ እዩ። እመነኒ ሎማዓንቲ። እመነኒ ሎማዓንቲ። ሶ ሃዋርያ ጳውሎስ እንታይ ኢሉ? ዳኸድኩ ከለኹ ኣዕንተይ ምስ ዓወረ፣ ሃነንያ ዝበሃል ናይ ኣምላኽ ሰብ ናባይ መጺኡ ኢሉ። ንሃነንያ ስራሕ እንታይ ነይሩ? የዕንቲ ምኽፋት እዩ። ኣሜን ዶ? ንሃዋርያ ጳውሎስ ሃነንያ መጺኡ ካልእ ኣይዛረቦን። እንታይ ዝገብረሉ? ሃነንያ ጳውሎስ ሓወይ ዝብሎ፣ ሳውል ሓወይ፣ እቲ ካብ ንእስነትካ ዘምለካዮ ኣምላኽሲ የዕንትኻ ክኽፈት ናባኻ ልኢኽኒ ዝብሎ። ሽዑ የዕንቱ ምስ ተንከፎ ቅራፍ ዝመስል ካብ ኣዕንቱ ይወድቕ እሞኒ እንታይ ሽዑ ይኸውን? ሰማይ ትኽፈተሉ። ሚስጢር ናይ ሃዋርያ ጳውሎስ፣ ናይ ሃዋርያ ጳውሎስ ናይ ለውጢ ክርስትና፣ ናይ ለውጢ ዕዮ የዕንቲ ምኽፋት እያ። ድሕሪ እታ መዓልቲ እቲኣ፣ ድሕሪ እታ የዕንቲ ምኽፋት መዓልቲ እቲኣ፣ ኣገራምን ሓያልን ዝኾነ ዕዮ ክዓዪ ዝገበሮ እታ መዓልቲ ናይ ምልዋጥ መዓልቲ እያ። ኡይ፣ ታካ ታካስ። ኣሜን እስከ በል። ኣሜን እስከ በል። ኣነ ኢድ ኣምላኽ ሪኣ ኣለኹ። ኣሜን። ኢድ ኣምላኽ ሪኣ ኣለኹ። ሓይሊ ኣምላኽ ሪኣ ኣለኹ። ሓይሊ ኣምላኽ ሪኣ ኣለኹ። ስለዚ ዝኾነ ነገር ክኸውን ተኾይኑ ስምዓኒ ሕጂ። ኣቐዲምካ ክትሪኦ ኣለካ። ኣቐዲምካ ከይረኣኻ ኣባኻ ዝመጽእ ነገር የለን። እቲ ክኸውን ደሎ ኣቐዲምካ ርኣዮ። ሓንቲ ግዜ ዕድል ክበካ እየ። ኮል ይር ነገር፣ ሕራይ ናትካ ነገር ጸዋዕዮ ሎማዓንቲ። ጸዋዕዮ፣ ትመጽእ ዘሎ ሎማዓንቲ ጸዋዕዮ። ኣምላኽ ምስክረይ፣ ሎማዓንቲ ዝጸዋዕካዮ ነገር ክትሪኦ ኢኻ። ዝረኣኻዮ ነገር ናባኻ ሎማዓንቲ መጽእ እዩ። ኣብ ዕብራውያን 11:11 እንታይ ዝብል? ዕብራውያን 11:11 ከፊትካ ርኣዮ። እንታይ ዝብል? ዕብራውያን 11:11። ሳራ እኳ ብግዜኣ ምስ ሓለፈ። ሳራ እንታይ ምስ ኮነት? ብግዜኣ ምስ ሓለፈ። ድገመለይ፣ ሳራ። ሳራ እኳ ግዜኣ ምስ ሓለፈ። ሓንሳብ ጽናሕ፣ ጉባኤ፣ ሳራ እስከ በል። ዓው ኢልካ፣ ዓው ኢልካ። ሳራ ግዜኣ ምስ ሓለፈ። ነቲ ተስፋ ዝሃባ እሙን ጌራ ስለ ዝረኣየቶ። ነቲ ተስፋ ዝሃባ እሙን ጌራ እንታይ ገበረቶ? እንታይ ጌራቶ? ንስኻ ሽዑ ኢሳቅ ተጠነሰ እዩ ዝመስለካ። እሳ ግን ኣቐዲማ ኢሳቅ እያ ሪኣቶ። ብምንታይ? ብእምነት። ሎማዓንቲ ጉዳይካ እንድሕር ደኣ ክመጽእ ኮይኑ ኣቐዲምካ ኢኻ ክትሪኦ ዘለካ። ኣንታ ኣሜን ደበል ሎማዓንቲ። ምሟታ እንዳረኣየት፣ ማህፀና ሞይቱ እንዳረኣየት፣ ስጋ ኣሪጋ እንዳረኣየሲ፣ ብእምነት ንመን እያ ሪኣቶ? ንኢሳቅ ሪኣቶ። ኣብ ማህፀና ሓንቲ መዓልቲ ኢሳቅ ዝበሃል ቆልዓ ክመጽእ ከይመጸ ከሎ፣ ኣብ ሽግራ፣ ኣብ መከራ፣ ኣብ ጸበባ፣ ኣብቲ ሕማቕ ዝበሃል ሲቹዌሽን ሪኣቶ። እንታይ ኢላ? ሓንቲ መዓልቲ ኢሳቅ ክመጽእ እዩ። ኣንታ ኣሜን ዶ በለን ሎማዓንቲ። ስለዚ ናትካ ጉዳይ ኣብ ህይወትካ እንድሕር ደኣ ብሓይሊ ክመጽእ ኮይኑ ኣቐዲምካ ክትሪኦ ኣለካ። ኣንታ ርአ ሎማዓንቲ። ኣምላኽ ምስክረይ፣ ዘይተመርዓኺ ሎማዓንቲ ሰብኣይኪ ክትርእየ ኢኺ። ዘይተመርዓኻ ሎማዓንቲ ሰበይትኻ ክትርእያ ኢኻ። ዘይተባረካ ሎማዓንቲ በረኸትካ ክትርእየ ኢኻ። ዘየለ ሎማዓንቲ ኣማዕዲኻ ክትርእየ ኢኻ። ምክንያቱ ናይ ሳራ ሓንቲ ምርጫ የዕንታ ተኸፊቱ ኣማዕድያ ንመን ምርኣይ? ንይስሐቅ ምርኣይ እዩ ነይሩ። ፕሬዝ ጋድ። ኣገራሚ ቅብኣት ሎማዓንቲ ክፈስስ እዩ። ኣነ እስከ በል፣ ቅብኣተይ ይርኢ ኣለኹ እስከ በል። ዓው ኢልካ ቅብኣተይ ይርኢ ኣለኹ እስከ በል። ጸጋይ ይርኢ ኣለኹ እስከ በል። ጸውዒተይ ይርኢ ኣለኹ እስከ በል። ናተይ ነገር ይርኢ ኣለኹ እስከ በል። ከይኮነ ከሎ ይርኢ ኣለኹ። ከይመጸ ከሎ ይርኢ ኣለኹ። ኣማዕድየ ይርኢ ኣለኹ። እመኑኒ ኢኹም፣ ኣምላኽ ምስክረይ፣ ክነግረኩም ሕራይ። እዚ ትርእይዎ ኣለኹም ኣሎ ምሽ? ኣሎ እዚ። ከምዚ ገይረ ሸፊነ ከይርእየኩም እኽእል እየ። ኣይትርእይዎን ኣለኹም ምሽ? ግን ኣሎ ድዩ? ዓው ኢልካ ኣሎ ድዩ? የስ እስከ በል። ኣሎ ምሽ? ስለዚ ነዚ ኢኻ ትርእዮ። ከመይ ኢኻ ትርእዮ? ነዚ ትኸፍቶ። ምስ ከፈትካዮ እየ ትርእዮ። ሎማዓንቲ ከምዚ ገይረ ዝተታሕዘ ጉዳይካ ብእምነት ምስ ረኣኻዮ ክኸፈት ሎማዓንቲ። ኣንታ ዓው ኢልካ እንዳ ኣሜን በል ሎማዓንቲ። ቺሳ ካታ ያያ። ቲናማስ። ጸላኢ ሎማዓንቲ ክናወጽ ከሎ ትርኢ ኢኻ። ኣብ ቤትካ ሎማዓንቲ ክናወጽ ጸላኢ። ኣብ ቢዝነስካ ሎማዓንቲ ክናወጽ ጸላኢ። ኣብ ትምህርትካ ክናወጽ እዩ ሎማዓንቲ ጸላኢ። ኣብ ቅብኣትካ ጸላኢ ክናወጽ እዩ። ምኽንያቱ ነቲ ዘይኮነ ከይኮነ ከሎ ክትርኢ ኢኻ ሎማዓንቲ። ኣማዕድየ እስከ በል። ጉዳየይ ርእየ ኣለኹ። በቃ ሳራ ተዕሊልካያ ክንደይ ዓመት? 30ን ገለን ዓመት፣ 40 ዓመት እያ ትብለካ። ንይስሐቅ ኣማዕድየ ርእየ ኣለኹ። ብምንታይ? ብፌዝ። ባይ ፌዝ። ባይ ፌዝ እስከ በል። ብእምነት እስከ በል። ዓው ኢልካ ብእምነት በል። ጉዳየ ርእየ ኣለኹ። ስለዚ በል፣ ኣየምልጥን እዩ። ሓንቲ መዓልቲ ኣብ ኢደይ ክመጽእ እዩ። ክሕዞ እየ እስከ በል። ኣንታ ዓው ኢልካ እንዳ ኣሜን በል በኢየሱስ ስም። የሱስ እስከ በል። ንሕና ነምልኾ ኣምላኽ ዝርኢ፣ ዝሰምዕ፣ ዝምልስ ስለ ዝኾነ እዩ። ኣሜን ዶ? ነቲ ጎንኻ ዘሎ ኣምላኸይ በል። ጽቡቅ ጌርካ ጨቢጥካ ኣምላኸይ በሎ። ዝርኢ በሎ። ዝሰምዕ በሎ። ዝምልስ ኢኻ በሎ። ስለዚ እየ ዘምልኾ በሎ። ኣይገርመኩም እንዲ? ዝርኢ ኣምላኽ፣ ርእዩ ሕቶኻ ዝምልስ ኣምላኽ፣ ርእዩ ዝምልስ ኣምላኽ። ኣነ ክነግረካ እየ ሎማዓንቲ ከም ነቢ ዝተሓብአ ነገር ሎማዓንቲ ክዛረብ እየ። ተሰወረ ነገር ሎማዓንቲ ክዛረብ እየ። ቢኮዝ ኣነ የዕንተይ ዝተኸፈተ ናይ እግዚኣብሔር ባርያ እየ። ኣነ እስከ በል፣ ላይክ ዩ እስከ በለኒ፣ ከማኻ እስከ በለኒ፣ የዕንተይ ዝተኸፈተ እየ እስከ በል። እንድሕር ተኸፈተ ሎማዓንቲ ክንከፍቶ ኢና። Must be we open። ምክንያቱ እንታይ ይብላ ኣሎ እግዚኣብሔር? የዕንቲ ደቀይ ክኸፍት እየ ይብላ ኣሎ። የዕንትኻ ከይተኸፈተ ክርስትና ድኻም እዩ ዝኸውን። የዕንትኻ እንድሕር ክኽፈት ጀሚሩ ካብ ሓይሊ ናብ ሓይሊ ኢኻ ትኸይድ። ቻታታታታታ። ጸዊዖምኻሲ ንፍታሕ ኢኻ ትኸውን። ከይድካሲ ንፍትሒ ኢኻ ዝኸውን። ኣብ ዝኣተኻዮሲ ንለውጢ ኢኻ ትኸውን። ኣብ ዝኣተኻዮሲ ንበረኸት ኢኻ ትኸውን። ኣብ ዝኣተኻዮሲ ንዕቤት ኢኻ ትኸውን። ኣንታ ዓው ኢልካ እንዳ ኣሜን በል ሎማዓንቲ። ዓው ኢልካ እንዳ ኣሜን በል። ዓው ኢልካ ኣሜን በል። ዋው፣ ዋው፣ ዋው። ራካትያሳ። ዕውር ኮንካሲ ከመይ ኢኻ ንሰባት ትመርሕ? ዕውር ኮንካሲ ዘይርኢ ኣገልጋሊ ናይ ብሓቂ ሎማዓንቲ፣ I'm sorry። ምክንያቱ እግዚኣብሔር ኢንተርናሽናል ዝኾነ የዕንቲ ምኽፋት ክገብር እዩ። ኢንተርናሽናል፣ ኣሜን። ዝኾነ ኣገልጋሊ ሎማዓንቲ ቅብኣት ክወጽእ እዩ። እመኑኒ ኢኹም። ዝኾነ ኣገልጋሊ ሎማዓንቲ እግዚኣብሔር የዕንቱ ክኸፍቶ እዩ። ናይ ሻሎም፣ ናይ ግሬስ፣ ናይ ኣይፈልጥን፣ ናይ ኩሉ whatever it is። እግዚኣብሔር ሎማዓንቲ ብሓይሊ ቅብኣት ሎማዓንቲ ክራኸቦ እዩ። የዕንቱ ሎማዓንቲ እግዚኣብሔር ብሓይሊ ክኸፍቶ እዩ። ምክንያቱ እግዚኣብሔር የዕንቲ ክኸፍት እየ እብል ኣሎ። ኣሜን። ሓደ ግዜ ነቶም መራሕቲ ኢሎም ጎይታ ምስልኩም ኣብ ማቴዎስ 15 ዕውራት እዮም ኢልዎም። ዕውራት ኢኹም። ዕውራት እዮም ኣዒንቶም። ፊዚካል ኣዒንቶም እኳ ዕውራት ኣይኮኑን። ምክንያቱ ዛረብ እዮም ዘለዉ ምስኦም። እንታይ ኢሎም? ዕውራት ኢኹም። ዕውር ንዕውር ክመርሖ ኣይክእልን። ተመርሖ ከዓ ይጸድፍ ኢሎም። ዕውርሲ ክመርሕ ኣይክእልን እዩ። የዕንቱ ዝዓወረሲ ንሰብ ክመርሕ ኣይክእልን እዩ። ዕውር ይምራሕ ጥራሕ እዩ። ስለዚ እግዚኣብሔር ዕውራት ኢሉ ምንታን ከይጽውዐናሲ ምስኡ ከዓኒ የዕንቲ ምኽፋት ዝበሃል ኣምጽእ ይብለካ ኣለኹ። ኣንታ ኣሜን ነበለኒ። ኣንታ ኣሜን በሎ ሎማዓንቲ። ጂሰስ። እግዚኣብሔር ክጽውዕ ከሎ ባይ ዘ ወይ መጀመርታ የዕንትኻ እዩ ዝኸፍቶ። የዕንትኻ ከፊቱ ይጽውዓካ። መራሕትኹም ዕውራት እዩ ኢልዎም። እናረኣዩሲ ኣይርእዩን እዮም። ዕውር ከኣ ንዕውር፣ ዕውር ክመርሓካ ጽበያ ኣለኻ። ሒዝካ ንጉድጓድ ክኣቱ እዩ። የዕንቱ ተኸፍተ። የዕንቱ ተኸፍተ። ዝርኢ፣ ኣማዕዲ ዝርኢ፣ ሒዝካ ዝኸይድ፣ ከም ኤልሳዕ። ገሓዚ እንድሕር ጸዊዕካዮ፣ ገሓዚ ሒዝካ ናብ ሶርያውያን ንኸይድ። እንድሕር ደኣ ኤልሳዕ መጺኡ ግን ንሰራዊት ሶርያን ብዕውርነት ሃሪሙ ብተኣምራት ደምሰካ። ኣንታ ኣሜን ደበል። ኣነ እስከ በል። ሎማዓንቲ የዕንተይ ተኸፊቱ ኣሎ። እመነኒ፣ ኣምላኽ ምስክረይ፣ ሎማዓንቲ the last time ናትካ ህይወት እዩ። ካብቲ ዝነበረ ጋዕ ገልጠም ወፂኻ ናብ ሓደ ክብሪ ሎማዓንቲ ትኣቱ ኢኻ። እቲ ዝነበረ ዝጸላእኻ ህይወት ሎማዓንቲ ረጊጽካያ ክትከይድ ኢኻ። ዝጸላእኻ ህይወት ሎማዓንቲ ኣባኻ ኣይክድገምን እዩ። ዝፈንፈንካዮ ነገር ሎማዓንቲ ኣብ ህይወትካ ኣይክድገምን እዩ። ነበር በሎ። ቻው በሎ። ቻው በሎ። ቻው በሎ። ቻው በሎ። ቻው በሎ። ሓንቲ መዓልቲ እናጸለኹ ከለኹ ነዊሕ ጎይታ ናባይ መጺኡ። ንመጀመርታ ኣዒንተይ ዘኽፈቶ። ተዛረበኒ ዘረባ እንታይ እዩ? ከምዚ ዘለኻ ኢኻ ኣይተግልለኒ ኢኻ ኢሉኒ። ወላ ጸሊ፣ ወላ ጉየይ፣ ወላ ብዙሕ መከራ ሕለፍ፣ እታ ሜን ኮር የዕንትኻ ምኽፋት እዩ። ልክዕ የዕንተይ ምስ ከፍተ ሰይጣን መጺኡ። የዕንተይ ምስ ከፍተ ሰይጣን መጺኡ። ድቢ ኮይኑ መጺኡ። እንታይ ትገብር ኣለኻ ኢሉኒ። ኣነ እጽሊ ኣለኹ ኢለዮ። ንብዙሓት ሰባት ከኣ ንሓርነት ምዃነይ ከኣ እፈልጥ ነይረ እየ። ከምዚ ኸውን እየ ኢለዮ። ትፈልጡ ዲኹም ስሒቑ። ሰሓቕሲ ስጋ ሕጂ ይርስዖን እየ። ልክዕ ምስ ሰሓቐ ብኣባኣ ተሳዒሩ ምስ ከደ ኣነ ብሓይሊ ወፂአ ማለት እዩ። ናይ ኣዒንትኻ ምኽፋት ምልክት ጸላእቲ እዮም ዝበዝሑ። ኣንታ ኣሜን ዶ? ጸላእቲ እንድሕር ደኣ በዚሖምሲ ሓደ ማዕረግ ወሲድካ ኣለኻ ማለት እዩ። እንድሕር ደኣ ኣዒንትኻ ክፈት ጀሚሩሲ ጸላእትኻ ክትሪኦም ተትጅምር ብብዝሒ ኣብ ዙርያኻ ኣለዉ። ሽዑ ረጊጽካዮም ኢኻ ትኸይድ። ረጊጽካዮም ኢኻ ትኸይድ። Oh my Lord. Oh my Lord. Oh my Lord. ስለዚ ዕውር ክትከውን የብልካ፣ ካብ ዑረት ትወፅእ ኣለካ ብላ ኣለኹም ሓቀይ። That's why ኣብ ኤርምያስ 1 ጥቕሲ 12 ንታሕቲ ምስ ወረድና እንታይ ዝብሎ? ኤርምያስ ኢልዎ ፀዊዕዎ፣ ክልእኸካ ደልየ ኢልዎ። ኣነ ቆልዓ እየ ሓቀይ ኢሉ፣ መልሓሰይ ኣይዛረብን እየ፣ ንእሽተይ እየ፣ ከምዚ እየ ኢሉ ብዛዕባ እቲ ዘለዎ ነገር ተዛሪቡ። ሓቂ እዩ። ዓቕሚ የብሉን። ወላ ሓንቲ ክገብር ኣይክእልን እዩ። ካብኡ ዝዓብዩ ኣለዉ፣ ነቢያት ኣለዉ፣ ቅድሚኦም ነበሩ፣ ቅድሚኡ ዝነበሩ ብዙሓት ሓያላት ኣለዉ። ግን እንታይ ኢልዎ? ግደፎ እሱ ኢልዎ። እንታይ ትርኢ? ሕቶ ምስ ኣምላኽ እንታይ ትርኢ ኣለኻ ደኣ እምበር ናትካ መንነት፣ ናትካ ዕቤት፣ ናትካ መግለጺ ኣይኮነን። ከይትጋገ። ክንድዚ መጽሓፍ ቅዱስ ኣንቢበ፣ ክንድዚ፣ ኖ፣ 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 ከምኡ ኣይኮነን። እግዚኣብሄር ምሳኻ ጉዳይ ዘለዎ ብዕንቲ ምኽፋት እዩ። ኣንታ ኣሜን ደበለና ዓው ኢልካ። ቻሳካስ ፕሮቲናሞስ ሜጀር ዝኾነ ቅብኣት ሎማዓንቲ ክፈስስ እዩ ዘሎ። ፓካሳካስ ሓያል ዝኾነ ጸጋ ሎማዓንቲ ክፈስስ፣ ኣሜን። ሓያል ዝኾነ ክብሪ ሎማዓንቲ ክፈስስ ኣብዚ ጉባኤ። እንታይ ትርኢ ኣለኻ ኢልዎ። ኣብ ቅድሚኡ ግን ነጊርዎ እዩ። ኣነ ቆልዓ እየ፣ ክለኣኽ ኣይክእልን እየ፣ ንእሽተይ ኢልዎ። ኖ፣ ግደፎ እሱ። እንታይ ትርኢ ኣለኻ? ዕውር ዲኻ ወይስ ትርኢ ኣለኻ? ልክዕ ምስ ረኣየስ ኢልዎ፣ ኦም ለውዚ ይርኢ፣ ኦፕን እያ። ፓሻካስ፣ የዕንቱ ተኸፊቱ። ልክዕ እቲ እግዚኣብሔር ክርእዮ ዝግብኦ ርእይዎ። እንታይ ኢልዎ? ኦም ለውዚ ይርኢ ኣለኹ። ኦም ለውዚ ርኢኻ ወይ? ኦ፣ እንኳዕ ኦም ለውዚ ረኣኻ። ንቓለይ ክተገህሉ ከም ዝፍጸም ድማኒ ክገብሮ እየ። እንታይ ማለት እዩ? You are a prophet። ኣንታ ኣሜን ነበል ሎማዓንቲ። ዓው ኢልካ ኣሜን በል። ምኽንያቱ እግዚኣብሔር ጉዳዩ ምስ ኣዕንቲ ተኸፍተ እዩ። ስለዚ ኤርምያስ እንድሕር ዳ የዕንቱ ከፊቱ፣ ሜጀር ፕሮፌት ኮይኑ ይወፅእ። ጋዕ ገልጠም ርእዩ ሽዑ ከም ዝርኤ፣ ከም ዝርኤ ትብል ነይሩ፣ ምተረፈ ነይሩ። ጌታ ኣብ ልቢ እግዚኣብሔር ዘላ ራእይ ንዓ ይርእይዋ። ንዓ ምስ ረኣየ፣ እንታይ ኢልዎ? ንቓለይ ክተግሀሉ ከም ዝፍጸም ድማኒ። እስከ ኣብ እግዚኣብሔር ተስፋ ዘሎ ሰብ መን እዩ? እስከ ኢድካ ሓፍ በል። ኣነሲ ኣብ እግዚኣብሔር ተስፋ ኣለኒ ድብል። ኣብ እግዚኣብሔር ተስፋ ኣለኒ ድብል። ኣምላኽ ምስክረይ፣ እግዚኣብሔር ንቓሉ ክተግሀሉ ከም ዝፍጸም ድማ ክገብሮ እዩ። ሎማዓንቲ ኣነ ዝበካ ቃል ከም ነቢይ ኣዕንትኻ ሎማዓንቲ ክፈት እዩ። ሎማዓንቲ ንበይ ኣለኹ። I prophesy. I prophesy. ዘይከኣል ነገር ክኸውን ሎማዓንቲ ተነብኹልካ። ዝተዓጸወ ነገር ሎማዓንቲ ክፈት ጸለኹልካ። የለን ዝተባህለ ነገር ሎማዓንቲ ክመጽእ ጸለኹልካ። ጸላኢ ዝወሰዶ ሎማዓንቲ ክምለስ ጸለኹልካ። ዝሞተ ነገር ሎማዓንቲ ትንሳኤ ክኸውን ጸለኹልካ። ሰብ ዘባላሸዎ ነገር ሎማዓንቲ ክዕረይ። Jesus. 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 ለካ ነምልኾ ኣምላኽ ካብ ምዉታት ተሲኡ ኣብ የማን ኣምላኽ ዘሎ እዩ። ኣነስ ከብል ዘምልኾ ኣምላኽ ካብ ምዉታት ተሲኡ ኣብ የማን ኣምላኽ ዘሎ እዩ፣ ዝርኢ እዩ። ኣምላኽ ርኢ ድዩ? ኣበይ ኮይኑ ይርኢ? ኣብ ሰማይ። ክንደይ ሜትሮ ይርኢ? ክንደይ ኪሎ ሜትር ይርኢ? ኣበይ ኣለኻ እስኻ? በዚ ዘሎ ይርእዮ፣ በቲ ዘሎ ይርእዮ፣ ንኹሉ ይርእዮ። ሎማዓንቲ the same። እቲ ኣምላኻዊ ባህሪ ኣባኻ ክግለጽ። ኣብዚ ኾንካ ኣሜሪካ ዘሎ ሎማዓንቲ ክትርኢ ኢኻ። ኣብዚ ኾንካ ሶማል ዘሎ ሎማዓንቲ ክትርኢ ኢኻ። ኣብ ዘሎ ኤርትራ ዘሎ ክትርኢ ኢኻ። ኣብ ዘሎ ኣብ ሽግር ዘሎ ሰብ ሎማዓንቲ ክትርእዮ ኢኻ። ትርኢ ኢኻ። ምክንያቱ ኤርምያስ ዝረኣዮ ናይ 70 ዓመት መከራ ድዩ ሓቀይ? ናይ 70 ዓመት መከራሲ ገና መከራ ከይመጸ ይርእይዎ። ፓካታ። ገና ከይኮነ ከሎ ኦም ለውዚ ኣበይ ርእይዋ? ገና፣ ገና፣ ገና እታ ኦም ለውዚ ኣብ ሽግር ከይኣተወት፣ ኣብ መከራ ከይኣተወት፣ 70 ዓመት ከይኮነስ ኣቐዲሙ ርእይዎ። እንታይ ኢሉ? 70 ዓመት ደቂ እስራኤል ናብ መከራ ክኣትዉ እዮም። ጂሰስ፣ ሳካታታታታታታ። ሎሚ ትንበየ ትንቢት ሰባት ከገርም እዩ። ትንበየ ትንቢት ሎማዓንቲ ሰባት ከገርም እዩ። ትዛረቦ ዘረባ ሎማዓንቲ ሰባት ከገርም እዩ። ኖርማል ዘረባኻ ሎማዓንቲ ሰባት ከደንቖም ክጀመር እዩ። ከም ናይ ኣምላኽ ሰባት ሎማዓንቲ ካብ ኣፍካ ዝወፅእ ቃል ኣገራሚ ቃል ክኸውን እዩ። ኣንታ ኣሜን ዶ? ታራ ክርስትና ሎማዓንቲ ክወድቕ እዩ። ታራ ክርስትና ሎማዓንቲ ክወድቕ ይብለካ ኣለኹ። ናይ ኣምላኽ ሰብ ኢኻ። ኣብ ኩሉ ናይ ኣምላኽ ሰብ ኮንካ ትግለጽ። ኣብ ገለ ናይ ኣምላኽ ሰብ ኖ፣ ኖ፣ ከምኡ ዝበሃል የለን። ሎማዓንቲ ኣዕንትኻ ተኸፊቱ ኣሎ፣ ብኣዕንትኻ ተኸፍተ ከም ሓያል ጅግና ናይ ኣምላኽ ሰብ ሎማዓንቲ ወፂኻ ንቕድሚት። ወፂኤ እስከ በል። ወፂኤ በል ዓው ኢልካ። ኣይተሓዝን ኢኻ በል። ኣይተሓዝን እየ በል። እንታይ ብለና ኣሎ እግዚኣብሔር? ገለ ገለ ሰባት ዝዓንቀፉኻ ኣለኻ ኣብ ማእኸልና። ሰባት ዝዓንቀፉኻ። ብሰባት ጥራሕ ተዓንቂፍካስ ደው ዝበልካ። ኪንኡ እኮ ናይ ሓደ ክብሪ ኣሎ። ኪኖ እቲ ዕንቅፋት፣ ኪኖ እቲ ሰባት ዝሰርሖ ስራሕሲ፣ ኪንኡሲ ሓደ ብሉጽ ነገር ኣሎ። ንዑ እንዶ ረኣዮ ሎማዓንቲ። እንታይ ገዲሽካ ንዕኦም ትሪኦም ኣለኻ? እንታይ ገዲሽካ ነቶም ዘበላሽዎ ትሪኦም ኣለኻ? ኪንኡሲ ብሉጽ ነገር ኣሎ እብለካ ኣለኹ። እግዚኣብሔር ዘዳለዎ ሰናይን ጽቡቕን ውህበት ኣዳልዩልካ ኣሎ። ንዑ ረኣዮ ሎማዓንቲ። ኣንታ ዓው ኢልካ ኣሜን በል። ዓው ኢልካ ኣሜን በል። ምኽንያቱ እግዚኣብሔር ማካታታታ ሻካቶ ሮቢያ ሰይ ሰይጣን ዝሰርሖ ስራሕ ዘሎ ኣብ ኣዕንትኻ ትርእዮ ምብልሻው እዩ። ኣብ ኣዕንትኻ ትርእዮ እዩ ዘበላሹ። ሰይጣን ኣብ ልብኻ ዝሰርሕ ይመስለካ፣ ኣዕንትኻ እዩ ዘበላሽዎ። ሓደ ግዜ ኣብ ዘፍጥረት ምዕራፍ 3 ሰይጣን ናብ መን መጺኡ? ናብ ሄዋን መጺኡ። እንታይ ኢልዋ? እንታይ ትገብሪ ኣለኺ ኢልዋ። ኣብዚ ኣለኹ ብሰለስተ ትበልዕ ዶ ካብዚ ኢልዋ። ካብ ኩሉ ኣይበልዕን እየ። ካብ ኩሉ በልዕ እየ፣ ካብዚ ግን ኣይበልዕን እየ ኢላቶ። እይ ምሰላሲ እንድሕር ደኣ ካብኡ በሊዐ ኢላቶ። ሓጢኣት ክኸውን ኢላቶ። ኖ፣ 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 ኖ ኢልዋ። ስምዓኒ ሕጂ ጽቡቕ ጌርካ። ሰይጣን የዕንቲ እዩ ዘበላሹ፣ ኣምላክ የዕንቲ እዩ ዘስተኻኽል። ኣንታ ኣሜን ዶ? ኣሜን እስከ በል። ዓው ኢልካ እስከ ኣሜን በል። እስከ ተስእ እስከ። ኣሜን እስከ በል ዓው ኢልካ። ኣነ ይቕበሎ ኣለኹ ዝብል ሎማዓንቲ ከምኡ ተስኡ ይቕበሎ እዩ። በይኑ ጥራሕ ዝቕበሎ በየሱስ ይኹነልካ። ኣየ! ሜጀር። ሓያል ዝኾነ ቅባት ኣሎ እዚ ጉባኤ እዚ። ተቐቢልዎ ኣሎ፣ ትቕበሎ እያ፣ ትወስዶ ኢኻ። ሎማዓንቲ ኣምላኽ ምስክረይ፣ ሓያል ዝኾነ ቅባት ኣብዚ ጉባኤ እዚ ሎማዓንቲ ኣሎ። እንታይ ኢልኪ ኢልዋ? ካብዚ ኩሉ በሊዕና ኣብዚኣ ግን እንታይ ኾንኪ? እወ ክነግረኪ ኢልዋ። ካብኡ ተበሊዕኺ ከም ኣምላኽ ክትኮኒ ኢኺ፣ የዕንትኺ ከዓኒ እንታይ ክኸውን እዩ? ሻታታታታ። The same ናይ እግዚኣብሔር ኮፒ ገይሩ ኢልዋ፣ የዕንትኺ ክኽፈት እዩ። ናይ ሰይጣን የዕንቲ ምኽፋት ማለት ሕማቕ ምርኣይ ማለት እዩ። ኣንታ ኣሜን ዶ? ምኽንያቱ ልክዕ የዕንታ ምስ ተኸፈተ፣ ንኣዳም ከኣ ምስ ሃበቶ፣ ናይ ኣዳም የዕንቲ ከኣ ምስ ተኸፍተ፣ እንታይ ርእዮም? ጥርሖም ምዃኖም ርእዮም። ቅድሚኡ ግን ናይ እግዚኣብሔር የዕንቲ ተኸፊቱ ከሎ፣ ጥርሖም ኣይረኣዩ፣ ገለ ይረኣዩ፣ እንታይ ርእዩ ነይሮም? ክብሪ እዮም ዝርእዩ ነይሮም። ኣነ እስከ በል፣ ሎማዓንቲ እስከ በል። ክብሪ እየ ዝርኢ እስከ በል። ክብሪ እየ ዝርኢ በል ሎማዓንቲ። ኣብ ህይወተይ በል። ሎማዓንቲ በል። ዝርእዮ ነገር ተሎ በል። ክብሪ እዩ እስከ በል። ክብሪ ኮይኑ ኣሎ። ተቐቢለ እስከ። ክብሪ ኮይኑ ኣሎ እስከ ሎማዓንቲ። በየሱስ ኮይኑ ሎማዓንቲ ክብሪ። ትምስክር ኢኻ፣ ኣብ ቀረባ ግዜ ክብሪ ትርኢ ኢኻ፣ ኣሜን። ክብሪ። ምክንያቱ እንድሕር ደኣ የዕንትኻ ተኸፊቱ ወይ ክብሪ ትርኢ ወይ ከዓ መርገም ትርኢ። ልክዕ ናይ ኣዳምን ናይ ሄዋንን የዕንቲ ምስ ከፈተ እንታይ እዮም ርእዮም? መርገም ርእዮም፣ ሞት ርእዮም፣ ጥርሖም ኮይኖምሲ ተፈላለዮም ማለት እዮም። ተፈላለዮም ዘይፈልጡ። ኢማጂን፣ ብሓንሳብ እናሰሓቑ ዝነብሩ ነበሩሲ፣ ድሕሪ ጥራሕኻ ምርኣይ ናበይ ኢኻ ትኸይድ? ቆጽሊ ኣላጊብካ? ሃይ፣ ሃይ፣ ሃይ። ቆጽሊ ኣላጊብካሲ ትገብር። ካብ ክብሪሲ ናብ ሕስረት ማለት እዩ። ክብረት ሸፊንዎም ብዝነበረ፣ ኣብ ውሽጢ ክብሪ ዝነበሩ፣ የዕንቶም ሰይጣን ምስ ከፈቶ ግን ነውሪ ክረአ ጀሚሩ። Are you hearing me? ስለዚ እግዚኣብሔር የዕንትኻ ምስ ከፈቶ ክብሪ ጥራሕ እዩ ዘርእየካ። ነውሪ ናይ ሓውኻ ብክብሪ ሎማዓንቲ ክሽፈን ይብለካ ኣለኹ። ኣንታ ዓው ኢልካ እንዳ ኣሜን በል። እመነኒ ሎማዓንቲ ኣምላኽ ምስክረይ። ኣምላኽ ምስክረይ። ንብዙሓት ሰባት የሕዋት ምትንሳእ ክትከውን ኢኻ። እስኻ ወዲቕካ ኣለኻ፣ ሎማዓንቲ ተሲእካ ኣለኻ። ናይ ብዙሓት ሰባት ምትንሳእ ግን እግዚኣብሔር ምኽንያት ክገብረካ እዩ። ትሰምዓኒ ኣለኻ? ሻካቶ ሶኮታ። ሓዊ ኣሎ ኣብዚ ጉባኤ እዚ። ኣብዚ ጉባኤ እዚ ሓዊ ኣሎ። ኣብዚ ጉባኤ እዚ ሓዊ ኣሎ። ኣታ ኣሜን በለኒ። ኣብዚ ጉባኤ እስከ በል። ናይ እግዚኣብሔር ሓዊ ኣሎ እስከ በል። ዓው ኢልካ ኣብዚ ጉባኤ በል። ናይ እግዚኣብሔር ሓዊ ኣሎ በል። ኣብዚ ጉባኤ በል። ናይ እግዚኣብሔር እሳት ኣሎ። ኣብዚ ጉባኤ እዚ ናይ እግዚኣብሔር እሳት ኣሎ። ሎማዓንቲ ኮንፎርም ገብረልካ እየ። ኣብ ዘፍጥረት 21:15 ማካታሻ ታቶ ቶ ቶ ቶ ቶ። ውይ። ኣይ፣ ኣይ፣ ኣይ። ሙቐት ናይ ተፈጥሮ ድዩ ወላ ሙቐት ናይ እግዚኣብሔር ይቃጽለኒ ኣሎ ሎማዓንቲ። ኣሜን። እንድዒ ሓዊ ተኾይኑ ናይዚ ናይ እግዚኣብሔር ሓዊ እዩ። ጂሰስ። ኣታ ኣሜን ሎማዓንቲ። I impart you in the name of Jesus. I impart you in the name of፣ ኣይ። ንኣጋርሲ፣ ንኣጋር መን ሰጒግዋ? መን ሰጒግዋ? መን ሰጒግዋ? ብመን ገይራ? ብመን ገይራ? ብኣብርሃም ገይራ። እንታይ ሂቡ ኣብርሃም? ማይ ሂቡ፣ ሃገይ? ማይ ሂቡ፣ ቅጫ ሂቡ፣ እናበልዕኺ እናሰተኺ ኪዲ ኢልዋ። ልክዕ ከምኡ ክብላ ከሎስ፣ የዕንቲ እግዚኣብሔር ሲ ናብ ታሕቲ ጥምት ኣሎ። እንታይ ይብላ ዘሎ ሰብኣይ እዚ? ጥምት ኣላገ? ልክዕ ኣጋር ከይዳ እቲ ኣብርሃም ዝሃባ ማይን ቅጫን ኣብ መንገዲ ተወዲኡ። ዘይውዳእ እስከ በል። በረኸተይ እስከ በል። ካብ ሰማይ ዝመጽእ፣ ካብ ሰብ ኣይኮነን። ሰብ ዝሃበካ ክውዳእ እዩ፣ ኣምላኽ ዝሃበካ ግን ኣይጉዳእን ይብለካ ኣለኹ። ሎማዓንቲ የዕንትኻ ይከፈት በጌታ በኢየሱስ። That's why የዕንትኻ ይከፈት በልኩ። ምክንያቱ ኣብርሃም ተሂብካ ናይ ኣብርሃም ብልዒ ኣብ መንገዲ ክውዳእ እዩ። ናይ እግዚኣብሔር በረኸት ግን ኣየ። ኣንታ ዓዊጋ እንዳ ኣሜን በል። ዓዊጋ እስከ ኣሜን በል። ሎሚ ይበል። በረኸተይ ይበል። ክፈስስ ክጅምር ይበል። ኢሳካታ ሳካይ። You know፣ ናይ ኣብርሃም ማይ ተወዲኡ። ልክዕ ናይ ኣብርሃም ማይ ምስ ተወደአ ኣብ መንገዲ እንታይ መፅዩ? ናይ ሞት መንፈስ መፅዩ። ንመን ክበልዕ? ንእስማኤል። እስማኤል ግን ፕሮሚስ ኣለዎ። ኣቐዲሙ እንታይ ኢሉ? እዚ ቆልዓ እዚ ዓቢ ህዝቢ ክገብሮ ኢሉ። ካብ ሕቑኡ ኳኒ 12 ነገድ ከወፅኦም ኢሉ። ኣቐዲሙ ከምኡ ኢልዋ እዩ። ኣንታ ሎሚ እስከ በል። ተስፋ ኣለኒ በል። ኣነ ኣይመውትን እየ በል። ኣነ ኣይጠፍእን እየ በል። ኣነ ኣይጭነቕን እየ በል። ኣነ ኣይናወፅን እየ በል። ኣነ ኣይደክምን እየ በል። ምኽንያቱ በል እግዚኣብሔር ዝሃበን ተስፋ ኣሎ። የዕንቱ ተኸፈተ ሰብ ከምኡ እዩ ዝብል። የዕንቱ ተኸፈተ ሰብ እንታይ ዝብል? ሕማቕ ኣሎ፣ ኪኖ ሕማቕ ግን ጽቡቕ ኣሎ። ጭንቀት ኣሎ፣ ኪኖ ጭንቀት ግን እልልታ ኣሎ። ጸገም ኣሎ፣ ኪኖ ጸገም ግን ሓጎስ ኣሎ። ሃየይ! ናይ መን ነገር ሎማዓንቲ ይኽፈት ኣሎ እብል ኣለኹ። ናይ መን ሰብ እዩ ሎማዓንቲ ይኽፈት ኣሎ? ናይ መን ሰብ እዩ ሎማዓንቲ ነገር ውዳእ ኣሎ ሎማዓንቲ? ሳካቶ ፒናማኮ ሪቫታ ሻታቶ። ያያያ። ይብለካ ኣለኹ፣ ሎማዓንቲ ካብ ጽባሕ ኮፍ ኣይትብልን ኢኻ ኣብ ሴዳኻ። እናጠርካ ኢኻ ክትሰምዕ፣ ኣሜን። ምክንያቱ ሎማዓንቲ ናይ እግዚኣብሔር ሓዊ ኣዕንትኻ ከፍቶ ኣሎ፣ ኣሜን። እንድሕር ደኣ መልኣኽ ርኢኻ ኮፍ ትብል ኢኻ? ኮፍ ትብል? እወ፣ እሞ እንድሕር ሓደ ሰብ ክጽለል ርኢኻ፣ ገለ ነገር ርኢኻ ኣሎ ማለት እዩ። ኣሜን ዶ? ናይ ኣምላኽ ሰብ እስከ በል። ዝረኣኻዮ ክርኢ እስከ በል። ይኹነልካ እብለካ ኣለኹ ነኻ። በቃ ከም እንዳበልካ ክትሰምዕ፣ ምሽ እንዳምኻኳ፣ ምሽ ከም እንዳበልካ ገለ። ቢኮዝ የዕንትኻ እንድሕር ተኸፊቱ ብመላእኽቲ ተኸቢብካ ኢኻ ዘለኻ። ኣላፍ መላእኽቲ ሕጂ ሕጎሱ ኣለዉ፣ ኣሜን። ወርድ ኦፍ ጋድ ክስበክ ከሎ መላእኽቲ መጀመርታ ዝሕጎሱ። ኣንታ ኣሜን ዶ? ንሓቀኛ ዝኾነ ናይ እግዚኣብሔር ቃል ክስበክ ከሎ መጀመርታ ዝሕጎስ መን እዩ? መልኣኽ እዩ። ኣሜን። ምስ ቃሉ መዓልቲ ትሕጎስ ኢኻ ንስኻ። ኣያያያያ። ኣብ 15 ትሕቲ እንታይ ዝብል? ንእስማኤል ሒዛቶ እናኸደት ከላ እቲ ማይ ምስ ተወደአ ሞት ናይ ወዳ ምእንታ ከይትርእሲ፣ ምውርዋር እንታይ? ቀስቲ ዝኣክል እንታይ ገበረቶ? ደርበየቶ። ምውርዋር ቀስቲ ትፈልጦ ዲኹም? ቀስቲ ሲ ምስ ወርወርካያ ናይ መወዳእታ ሲ ናታ ዓቕሚ ሳብኡ ደርበያቶ። እንታይ ትኸውን? ሞት ወዳ ከይትርኢ። ኣንታ ሎማዓንቲ እስከ በል። ጸላኢ እስከ በል። ሞት ይብል ኣሎ እስከ በል። እግዚኣብሔር ከኣኒ ክትነብር ኢኻ ይብለኒ ኣሎ በል። ጸላኢ በል። ክትደኪ ኢኻ ይብል ኣሎ በሎ። ኣምላኽ ግን ናብ ሃፍቲ ክለቀካ ይብል ኣሎ በሎ። ጸላኢ በል። ጉዳይካ ክዓጽዎ ይብል ኣሎ በል። ኣምላኸይ ግን ናብ ተኸፍተ ደገ ክእትወካ ይብለኒ ኣሎ በል። Are you believe me? ትኣምን ዲኻ ሎማዓንቲ? ኣምላኽ ምስክረይ፣ ኣነ እብለካ ኣለኹ ሎማዓንቲ ሰይጣን ዝበሎ ሎማዓንቲ ክግምጠል ከሎ ክትርኢ ኢኻ፣ ኣሜን። ቅድሚ ምግምጣሉ የዕንትኻ ተኸፊቱ ክትርኢ ኢኻ፣ ኣሜን። ጂሰስ። ውይ ሎርድ። እዚ ኣምላኽ እዚ ጥዑም ኣምላኽ። ጥዑም ኣምላኽ እስከ በል። ኣነ ዘምልኾ ኣምላኽ እስከ በል። ጥዑም ኣምላኽ እስከ በል። ኣንታ ዓዊጋ ንኾን በለኒ። ኣነ በል። ዘምልኾ ኣምላኽ ጥዑም ኣምላኽ እዩ። ጥዑም ኣምላኽ። ጥዑም ኣምላኽ። ኣጋር በቃ ወዲያ ቀስቲ ደርብያቶ ሞት እናጸበየት ከላሲ፣ ኣጋር። ኣጋር፣ which means እግዚኣብሔር ዘዳለዎ በረኸት ቅድሚያ ኣሎ። ነቲ እግዚኣብሔር ዘዳለዎ በረኸት ክትርእዮ ኣይከኣለትን። ሰምዑ ኣለኹም ዲኹም? እግዚኣብሔር ሲ ኣብ ቅድሚያ እንታይ ኣዳልዩ ኣሎ? ማይ ኣዳልዩ ኣሎ። ነቲ ማይ ምርኣይ ግን የዕንታ ክኽፈት ክኽእል ኣለዎ። ስለዚ እግዚኣብሔር ኣብቲ እዋን እቲ እንታይ ገብር ኣለዎ? ናይ ኣጋር የዕንቲ ከፍቶ ኣለዎ። ኣታ ኣሜን። ሰብ ኮ ዝበኪ ኮ እንታይ ኮይኑ በኪ ኣሎ መሲልኩም? እንታይ ኮንካ ትበኪ ኣለኻ? የዕንትኻ ስለ ዝተኸፍተ ኢላ እምበር፣ ነግረካ ኣለኹ፣ ናትካ በረኸት ኣብ ቅድሜኻ እዩ ዘሎ። ኣታ ኣሜን። ነቲ ጎንኻ ኣሎ፣ ካብ ሕጂ በሎ። ኣይበኪን እየ በሎ። ኣብ ቅድመይ በሎ። ናተይ በረኸት ኣሎ በሎ። ኣታ መን እዩ ቃል ኣምላኽ ዝኣምን ኣብዚ ጉባኤ እዚ? እስከ ዝኣምን ቃል ኣምላኽ ኣብዚ ጉባኤ እዚ? ዝኣምን ሰብ ኣሎ ምሽ? ሎማዓንቲ ክኾነልካ እዩ። ምኽንያቱ ናይ ኣጋር ሽግር ኣብታ እዋን እቲኣ እንታይ ትኮን ኣለዋ? የዕንታ ምኽፋት ጥራይ። ላታታታታታ። ራታታታታታ። ታታታታታ። ኣጋር ኢልዋ። ኣብ ቅድሜኺ ማይ ኣሎ። ኣበይ? ኣብቲ ከውሒ። ከድኪ ንወድኺ ኣስትዮ። ጂሰስ። ኣንታ እዚ ኣምላኽ እዚ፣ ኣነ እብለካ ኣለኹ። እብለካ ኣለኹ፣ ፈጺምካ ኣይትኸስርን ኢኻ። የዋጸካ እዩ እዚ ኣምላኽ እዚ። የዋጸካ እዩ እዚ ኣምላኽ እዚ። መዓልታትካ ገለ ኮይኑ ኣሎ፣ ግን እግዚኣብሔር እዚ የዋጸካ እዩ። ዘዋጽእ ኣምላኽ ይብለካ ኣለኹ። ኣብ መንገዲ ኣይድርብይን እዩ። ኣብ መንገዲ ኣይጉሕፍን እዩ። ምክንያቱ ንኣጋር ኣቐዲሙ ኪዳን ኣትዩላ እዩ። እንታይ ኢልዋ? እዚ ቆልዓ እዚ ዓቢ ህዝቢ ክኸውን እዩ። ኣንታ ኣሜን። ኣነ እስከ በል። ውሉድ ኣምላኽ እስከ በል። ኣነ በል። ውሉድ ኣምላኽ እየ። ውሉድ ኣምላኽ ከኣኒ ዘርኡ ተደርብዩ ክልምን ርእየ ኣይፈልጥን እየ። ሎሚ ዘድልየካ ሓደ ንሓደ ኣዕንትኻ ምኽፋት ጥራሕ እዩ። ሰምዓኒ ኣለኻ ምሽ? ንዓኻ ዘድልየካ ሎማዓንቲ ኣዕንትኻ ምኽፋት ጥራሕ እዩ ደኣ እምበር እግዚኣብሔር ብወዱ ብየሱስ ክርስቶስ ገይሩ ኩሉ ኣዳልዩልካ እዩ። ኣንታ ዓልካ እንዳ ኣሜን በል። ዘይተዳለወ ነገር ንዓኻ ወላ ሓንቲ የለን። ብቐዳማይ ክዛረብ ከለኹሲ ንወዱ እኳኒ በጃ የሕሊፉ ክህብሲ እንታይ ዘይገበሮ? ዘይበቐቖ ክንደየናይ ግዳይ ኩሉ ምስኡ ዘይሂበና እንድሕር ኢሉ ተቐባሊ የድልዮ ማለት እዩ። እንታይ የድልዮ? ተቐባሊ የድልዮ እዩ። እቲ ተቐባሊ እንታይ ክኸውን ኣለዎ? የዕንቱ ከፍተ ክኸውን ኣለዎ። ኣታ ኣሜን ሎማዓንቲ። ኣሜን ሎማዓንቲ። ኣነ ነግረካ ኣለኹ፣ ጉዳይካ ወላ ዓቢ ነገር ይኹን ሲ ኣብ ቅድሚ እግዚኣብሔር ቀሊል እዩ። እዚ ሲ ኣብ ቅድሚ ኣምላኽ ቀሊል እዩ ዝጽሕፍ ኣሎ። ኣብ ቅድሚ እግዚኣብሔር ሳይዚ ቀሊል እዩ። ስለዚ ንኣጋር ዘድልያ የዕንታ ምኽፋት ጥራሕ እዩ። ከም ኣጋር ሎማዓንቲ የዕንቲ ዝኽፈት ከም ዘሎ ኣነ ምስክር ኣለኹ ሎማዓንቲ። ኣሜን። ከም ኣጋር ሲ እግዚኣብሔር ሎማዓንቲ የዕንቲ ሰብ ክኸፍት ሎማዓንቲ ኣብ ጉባኤ። ከም ኣጋር ሎማዓንቲ እግዚኣብሔር ሲ የዕንትኻ ሎማዓንቲ ክኸፍቶ እዩ። ተወሰደ ጉዳይካ ተወሲዱ ኣይክተርፍን ሎማዓንቲ። ሰይጣን ብሓይሊ ሎማዓንቲ ክመልሶ ይብለካ ኣለኹ። እንታይ ይብላ እግዚኣብሔር ምስ ንኣጋር? ኣይክመውትን እዩ፣ ምክንያቱ ኣነ ምስኡ ኪዳን ኣለኒ ይብላ። ኪዳን ኣለኒ ምስኡ። የዕንትኺ ጥራሕ ክኽፈት ዘሎ ብላ። ውይ። ላታታታስ። ኣገልገልቲ ኣምላኽ ኣብ ጉባኤ ዘለኹም ሎማዓንቲ ኣምላኽ ምስክረይ። ህዝብኹም መሪሖም ክትወፁ ምእንታን ሎማዓንቲ ኣዕንቶም ክኽፈት እዩ። ብዘገርም ሓይሊ እግዚኣብሔር ሎማዓንቲ ኣዕንቶም ክኸፍቶ እዩ። ብዘደንቕ ሓይሊ ሎማዓንቲ ኣዕንቶም ክኸፍቶ እዩ። ኖርማል ዕዮ ኣይክትዓይን ኢኻ ሎማዓንቲ። ኖርማል ኣገልግሎት ኣይትገልግልን ኢኻ ሎማዓንቲ። የዕንትኻ ተኸፊቱ ኢኻ። Believe me። ሓደ ሓደ ግዜ እግዚኣብሔር ናይ ለውጢ ሲቹዌሽን ይጥቀም እዩ። ለውጢ ክልውጠካ ምስ ደለየሲ ከቢድ ነገር ይሓተካ እዩ። ኣብ ዘፍጥረት ምዕራፍ 21 ጥቕሲ 1 ድዩ ሓቀይ? እግዚኣብሔር ሲ ንኣብርሃም ሲ እንታይ በሎ እዩ ዝብለና? መኸሮ ኢሉ ሓቀይ? እንታይ ኢሉ መኺሮ? ንወድኻ ተግበረለይ? ሰውኣለይ ኢልዎ። ኣየናይ? ሳራ ኣብ ማዕድያ ዝረኣየቶ ቆልዓ እንታይ ግበረለይ ኢልዎ? ኢሳቅ ማለት ናይ የዕንቲ ምኽፋት ምኽንያት እዩ። ኣሜን ዶ? ኢሳቅ እስከ በል። ዓው ኢልካ። ኢሳቅ በል። ናይ የዕንቲ ምኽንያት እንታይ እዩ? ናይ የዕንቲ ምኽፋት ሲ ምኽንያት እዩ። ኢሳቅ ሰሓቅ ድዩ? ኢሳቅ ማለት ሰሓቅ ማለት ምሽ? ሰሓቅ እስከ በል። ኢሳቅ ሰሓቅ ይበል። ከረደካ ኢሎ መዓንቲ ኣሜን። ሓደ ነጥቢ ክበካ እየ። ኢሳቅ ሰሓቅ እንድሕር ኮይኑ፣ ሰሓቅ ኣብ ቤትካ ተመጺኡ ሰሓቅ ቀጽል ዘለዎ። ንሰሓቅ ክቃለስ ዝመጽእ ሓይሊ ተመጺኡ ግን እግዚኣብሔር ብሓይሊ ዝግለጽ። ስለዚ እግዚኣብሔር እንድሕር ደኣ ኣማዕድያ ሪኣቶ ንኢሳቅ፣ ኢሳቅ ምስ መጸ ኣብ ቤታ እንድሕር ሰሓቅ ኮይኑ ካልኣይ ግዜ እግዚኣብሔር ሓዘን ኣየምጽን እዩ። ግን እንታይ ኢሉ? ንኢሳቅ ተግበርዮ? ሰዊእዮ ኢልዋ። ሰውኣዮ ኢልዎ። Praise God። ናብ ሞርያ ሒዙ ኸይዱ፣ ሓቀይ ምሽ? ናብ ሞርያ። ምስ ሰበይቱ ከይተማኸረ ገለ ከይበለስ ናብ ሞርያ ሒዙ ኸይዱ። ልክዕ ኣብ ሞርያ ክስውኦ ምስ ደለየሲ እንታይ ኢልዎ? ግደፍ ኢልዎ። ብድሕሪኻ እንታይ ኣሎ? ድዑል ኣሎ ተሎሲ እንታይ ይብል? የዕንቱ ተኸፍተ እሞ ነቲ ድዑል ረኣየ እዩ ዝብል። ነቲ በጊዕሲ የዕንቱ ተኸፍተ እሞ ረኣዮ። ስጋብ እዚ ኩሉ ግዜ ግን ኣይረኣዮን። እቲ በጊዕ ግን መጀመርታ ምስኡ ነይሩ እዩ። ኣታ ኣሜን ዶ? በረኸትካሲ መጀመርታ ምሳኻ ጎንኻ ኣሎ ማለት እዩ። ምርኣይ ጥራሕ እዩ ዘድልየካ ማለት እዩ። ኣሜን። ምክንያቱ ኣደ፣ እዚ በረኸት ክድይብ፣ እዚ ኣብርሃም ክድይብ ክስውእ ከሎ ሲ ሓስብ ከሎ ማዕረ ማዕሪኡ ከዓ በጊዕ በዚ ድይብ ኣሎ። ምክንያቱ ኢሳቅ እንታይ ኢልዎ? ዕንጨይትስ እንሀለ ኢልዎ፣ ሓቀይ? ካራስ እንሀለን። እቲ ስዋ በጊዕ ደኣ ኣበይ ኣሎ ኢልዎ። እንታይ ኢልዎ እግዚኣብሔር? እግዚኣብሔር ንርእሱ እንታይ ገብር እዩ? ኣንታ ዓው ኢልካ እንዳ ኣሜን በል። እግዚኣብሔር እስከ በል። ንርእሱ ይሓሊ ይበል። ስለዚ በል፣ እግዚኣብሔር ተይልኒ ክገብሮ እየ በል። የዕንትኻ እንድሕር ተኸፊቱ እግዚኣብሔር ዝበለካ ንምግባር ከምዚኣ ክሳይ ትገብር ኢኻ። ኣሜን ዶ? ኣይትወላወልን ኢኻ እግዚኣብሔር ተይልካ። እግዚኣብሔር እንድሕር ዛሪብካ ኣይትወላወልን ኢኻ። ሶ እንታይ ኢሎ እግዚኣብሔር? ደይ ምስ በሎሲ፣ ኣበይ ኣሎ ምስ በሎ፣ ኣብኡ ኣሎ ምስ በሎ፣ ልክዕ እናደየቡ ከለዉ ማዕረ ማዕረ እዮም ከዓ ንእግዚኣብሔር በጊዕ ይደይቡ። ማዕረ ማዕረ ኢኻ፣ ጎኒ ጎንኻ ዝኸይድ ኣሎ። ኢታታታታታታታ። ኣይርዳእካን ዘሎ፣ ካሻካስ። ማዕረ ማዕረ ኢኻ ዝኸይድ ነገር ኣሎ ብለካ ኣለኹ። ማዕረ ማዕረ ኢኻ። ድፍረት ኣይኮነን፣ ሕራይ ድፍረት ኣይኮነን። ኣምላኽ ምስክረይ፣ ወላ 50 ዓመት ዝገበርኪ ዘይተመርዓኺ ተለኺ፣ ሰብኣይኪ ኣብ ጎንኺ ኣሎ። ሎማዓንቲ የዕንትኺ ይከፈት። ቃል ኣምላኽ ክዛረብ ከሎ እንታይ ዝብል? እግዚኣብሔር ሰብ ክፈጥር ከሎሲ ሰብኣይን ሰበይትን ገይሩ እንታይ ገይሮም? ስለዚ ሰበይቲ ሲ ሰብኣያ ሳጎና ኣሎ ማለት እዩ። የዕንታ ጥራሕ ክኽፈት ዘለዎ። ኣንታ ኣሜን ነበለ ንዓው ኢልካ። ሰበይቲ ሲ፣ ምክንያቱ እግዚኣብሔር ቃል ኣምላኽ ክዛረብ ከሎ ኣብ 19 ማቴዎስ መጀመርታ እግዚኣብሔር ክፈጥር ከሎ ሰብኣይን ሰበይትን ገይሩ ይፈጢርዎም ኢሉ። ኣዳም በይኑ ይኮነ ተፈጢሩ። ልክዕ ምስ ኣዳም ኣብ ጎኑ መን ነይራ? ሂዋን ትበሃል ነይራ እያ። ስለዚ እንድሕር ደኣ ደይተመርዓኻ ኣላ ኮንካ ኣብ ጎንኻ መን ኣሎ ማለት እዩ? Your wife ኣላ። የዕንትኻ ጥራሕ ምኽፋት ጥራሕ ይደሊ ማለት እዩ። እንድሕር ኣይተመርዓኻ ኮንካ ኣብ ጎንኻ ሲ ናትካ ደጋፊት ኣላ፣ ናትካ ደጋፊ ኣሎ። ንዕኡ ክትርኢ ሲ እግዚኣብሔር የዕንትኻ ጥራሕ ይከፍቶ ደሎ። ስለዚ የዕንቲ ተኸፍተ ማለት ኣብ ጎንኻ ዘሎ እግዚኣብሔር ዘሎ በረኸት ምርኣይ ማለት እዩ። ኣሜን ዶ? ልክዕ እታ ጉዳይ ምስ ተወደአት እንታይ ኢሉ ኣብርሃም ተዛሪቡ? እታ ቦታ እቲኣ እንታይ ኢሉ? እግዚኣብሔር እንታይ ገብር እዩ? እግዚኣብሔር እንታይ ገብር እዩ? ኣንታ ኣሜን ዶ? ልክዕ ምስ ረኣየ እቲ በጊዕ ኣምፂ ምስ ሰውኦስ፣ ዋይ ኣነ ኣይፈለጥኩን ደኣ እምበር እግዚኣብሔር ሲ እንታይ ገብር እዩ? ይርኢ እዩ ኢሉ ሽም ኣውፂኡላ። ምክንያቱ እታ ቦታ እቲኣ እንታይ እያ? ናይ የዕንቲ ምኽፋት ቦታ እያ። ናይ ኣብርሃም ናይ ዘለኣለም የዕንቱ ተኸፍተ ሸዓ እያ። ድሕሪኡ ክዛረብ ከሎ የዕንቱ ብዕንቲ ምኽፋት እዩ ዝዛረብ። ኣንታ ኣሜን ዶ? ሓደ ሓደ ግዜ ከቢድ ዝመስል ሕቶ ኣምላክ ክሓተካ ከሎ ንየዕንትኻ ንምኽፋት ክትጥቀመሉ ስለዘለይ። እንታይ ኢልና ንዓንቶይ? እቲ ከቢድን ረዚንን መከራሲ ማእለያ ዘይብሉ ክብሪ የዳልወልካ እሞ ስጋው ናይ ደገ ስጋኻ እኳ እንተበስበሰ እቲ ውሽጣዊ ሰብና ኣብ ጽባሕ እንታይ ገብር ይሕደስ እዩ ዝበልና እንታይ ማለት እዩ? ብመከራ እንድሕር ትሓልፍ ኣለኻ ኮንካ ማዕረ ማዕረ እቲ መከራ ከዓኒ የዕንቲ ምኽፋት ክብሪ ኸ ኣሎ ማለት እዩ። ኣንታ ዓዊልካ እንዳ ኣሜን በል። መን ኣሎ መከራ ዝበዝሖ ሎማዓንቲ ኣብዚ ጉባኤ እዚ? ኣምላኽ ምስክረይ፣ እቲ መከራኻ ምብዛሕ የዕንትኻ ምኽፋት ቆልጥፍ ይብለካ ኣሎ። ኣሜን። ኣንታ ኣሜን ደበል። መንቸም ከማኻ ገይሩ መከራ ዝሓልፍ ሰብ የለን፣ ግን ሎማዓንቲ ኸዓ ከማኻ ገይሩ ዝርኢ ሰብ ኣይክህሉን ይብለካ ኣሎ። ኣንታ ኣሜን ደበል ዓዊልካ። ከማይ ገይሩ እስከ በል። ከማይ ገይሩ በል ዓዊልካ። ከማይ ገይሩ በል። ከማይ ገይሩ በል። የዕንቱ በል። ዝኽፈት ሰብ ስጋብ ዘየለ እግዚኣብሔር የዕንተይ ክኸፍቶ ይበል። የዕንተይ ክኸፍቶ ይበል። ሻታ። My Lord, my Lord, my Jesus, hallelujah, my Jesus, Jesus. ነገረካ የሎ መዓንቲ፣ ነገረካ የሎ መዓንቲ። ማይ ሻካስ፣ እግዚኣብሔር ክመጽእ እዩ። እግዚኣብሔር ክመጽእ እዩ። እመነኒ ኢኻ፣ ሓራይ? እግዚኣብሔር ክመጽእ እዩ። እግዚኣብሔር ክመጽእ እዩ። ክብሩ ክገልጽ እዩ። ማሕበራት ብክብሪ ክመልኣ እየን። እግዚኣብሔር ኣብ ማሕበሩ ክገዝእ እዩ። እግዚኣብሔር ኣምላኽ ምስክረይ፣ ኣነ ተነቢርኩም እየ። ኣብ ኤስያ ምንቅጥቃጥ መሬት፣ ኩናት ገለ ክኸውን ኢለ ተነቢየ። ሓቀይ ምሽ? ምንቅጥቃጥ መሬት፣ ኩናት ትርኢ ኣለኻ። Every situation እግዚኣብሔር ዝጥቀመሉ ዘሎ ነገር ንማሕበር ኣምላኽ ክኽብር ምእንታን እዩ። ኣንታ ዓዊልካ ኣሜን በል። ኣንታ ዓዊልካ ኣሜን በል። ኢለካ እየ፣ ዓለም ክትርበሻ ማሕበር ኣምላኽ ግን ቀሲና ከይዳ ኢለካ እየ። ስለዚ እግዚኣብሔር ደጊመ ብለን ዘሎ እግዚኣብሔር ኣነ ኣምላኽነተይ ኣብ ማሕበር ይገልጽ ይብለን ኣሎ። ኣንታ ኣሜን ደብለና ዓዊልካ። ማሕበር ኣምላኽ ክትከብር ድሕር ጀሚራ ኢኮኖሚ ናይ ምድሪ ዝተዓራረ፣ ናይ ምድሪ ምርባሽ ይስተኻኸል፣ ንቡር ይመጽእ። ስለዚ ኣብ ማሕበር ኣምላኽ ክብሪ ኣምላኽ ክግለጽ ክኽእል ኣለዎ። ማሕበር ኣምላኽ የዕንቶም ተኸፍቱ ኣገልገልቲ ክግለጹ ክኽእሉ ኣለዎ። ኣንታ ኣሜን ዶ? የዕንትኻ እስኪ ሓዘለይ። ካብቶም ሓደ ዝኸፈቱ የዕንቲ ሎማዓንቲ በይስ ጸልየልካ ኣለኹ። ኣሜን። ይከፈት ሎማዓንቲ። ይከፈት ሎማዓንቲ። ይከፈት ሎማዓንቲ በኢየሱስ። ይከፈት ሎማዓንቲ በኢየሱስ። ይከፈት ሎማዓንቲ በኢየሱስ። ኣብ ራእይ ዮሃንስ ምዕራፍ 2 ክውድእ እየ በዚ ሕራይ። ግዜ ወሲድና ሰዓት የብልናን። ስኢልና ያለና ግዜ ከይንወስድ ምእንታን። My Lord። ኣብ ራእይ ዮሃንስ ምዕራፍ 2 ጥቕሲ 20 ሓደ ቃል ኣሎ። እቲ ቃል እዚ ንማሕበር ቲያትራ ዝተባህለ እዩ። እስከ ንበለይ ካልእ፣ እታ መጀመርታ ዘላ ቲያትራ። ግናኸ ነታ ነቢት እየ እናበለሲ ና፣ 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 ልዕሊ ኣደላ። ቲያትራ ትብል ኣላ መጀመርታ። ቲያትራ። ኣብ 18 ወይ 10። ናብ መልኣኽ ማሕበር ቲያትራ ጸሓፍ። ስምዑ ሕጂ፣ ናብ ማሕበር ቲያትራ ጸሓፍ። ኦኬ። እቲ ከም ሃልሃልታ ሓዊ ዝኾና ኣዒንቲ ዘለዎ። እንታይ ዘለዎ? ሃልሃልታ ሓዊ። ኣበይ ዘሎ እቲ ጉዳይ? ኣብ ኣዒንቲ ሓቂ? Yes። የዕንቱ እንታይ ኣለዎ? ሃልሃልታ ሓዊ። ኣንታ ዓዊልካ ንዛረብ። ሃልሃልታ ኣብ ኣዒንቱ ሓዊ። ሃልሃልታ ሓዊ ኣለዎ። ሕራይ። ኣእጋሩውን ዘንጸባርቕ ኣስራዚ ሊባኖስ ዝመስል ኦኬ። ወዲ ኣምላኽ ከምዚ ይብል ኣሎ። ከምዚ ይብል ኣሎ። ሕራይ። 20 ኪደለይ ሕጂ። ግብርኻን ፍቕርኻን 20 ኪደለይ። ግናኸ ነታ ነቢት እየ እናበለሲ ነቶም ኣገልገልተይ ክምንዝሩን ንጣዖት ተሰዊኦን ክበልዑን እትምህሮምን ተስሕቶምን ዘላ ኤልዛቤል ነታ ሰበይቲ እቲኣ ስቕ ኢልካ ብምርኣይካ እንታይ ጌርካያ ኣለኻ? ረኺበልካ ኣለኹ። እንታይ ጌርካያ ኣለኻ? ስቕ ኢልካ ብምርኣይካ። እንታይ ጌርካያ ኣለኻ? ስቕ ኢልካ ብምርኣይካ። ስቕ ኢልካ ምርኣይካ። Which means ማሕበር ቲያትራ የዕንታ ተኸፈተት ማሕበር እያ። ምኽንያቱ ኣብ መጀመርታ እንታይ ኢሎ? እቲ የዕንቱ ሃልሃልታ ሓዊ ዝኾነ ተገለጸላ ማሕበር እያ። ልዕሊኣ ተሪና ክብርቲ ኢኺ ኢልዋ፣ ብልጽቲ ኢኺ ኢልዋ፣ ብሉጽ ነገር ኣለኪ፣ ብጣዕሚ ብሉጽ ነገር ኣለኪ። እቲ ብሉጽ ነገርኪ ግን እንታይ ኢልዋ? ኣብ ማእከልኪሲ ኢዛቤል ትበሃል ኣላ። ነቢ እያ ኸኣ ትብል። ንብዙሓት ሰባት ከኣ ተስሕት ኣላ። እናረኣኻያ ግን ማለት እቲ ኣዒንትኻ ተኸፊቱ ኣየሽክዓታን። ተሽካስ ኣይከኣለትን ኣብኡ ኣትያ። ምኽንያቱ እታ ማሕበር እቲኣ የዕንታ ተኸፍተ እዩ። ናይ ኢዛቤል ምስጢር ሪኣቶ እያ። እናረኣየት ግን ሶ ኢላ ሪኣቶ። ኣየየየ። ማሕበር ኣምላኽ ኢለካ ሎማዓንቲ። ሃልሃልታ ሓዊ ብኣንትኻ ሎማዓንቲ ክወፅእ። ኣሜን እስከ በል ዓው ኢልካ። ሃልሃልታ እስከ በል። ሓዊ ብኣንተይ ክወፅእ ይበል። ምኽንያቱ ኣብ ማሕበር ኣምላኽ ኮይኑ ዘላግፅ ማንም ሰብ እንድሕር ደኣ ኤክስፖዝ ክኸውን ኮይኑ፣ እታ ማሕበር ኣምላኽ የዕንታ ክኸፈት ኣለዎ። ልክዕ የዕንታ ምስ ከፈተ ከዓኒ ነቲ ዝረኣየቶ ነገር ክትገንሕ ትክእል ኣለዋ። ኣታ ኣሜን ዶ? ጽሬት እስከ በል። ቅድስና እስከ በል። ሓይሊ እስከ በል። እግዚኣብሔር ብህይወተይ ክሕልፍ እዩ። ኣነ እብለካ ኣለኹ፣ ትማሊ ዝነበርካዮ ኣይኮንኩን ዝዛረብ ዘለኹ። ሎማዓንቲ ግን እዚ ሓይሊ እዚ ሎማዓንቲ ሒዝካዮ ትከይድ ኢኻ። ኣገልጋሊ ኣምላኽ፣ ኣገልጋሊ ኣምላኽ፣ ናይ እግዚኣብሔር ሰብ፣ ናይ እግዚኣብሔር ሰብ ኣምላኽ ዝጸውዐካ። ሎማዓንቲ የዕንትኻ ብኸምዚ ኣምላኽ ክኸፍቶ። ማሕበር ኣምላኽ ክትዓብይን ክትጸርይን እንተኾይና የዕንትኻ ክኽፈት ክኽእል ኣለዎ። ምኽንያቱ ትያትራሲ ክቡር ነገር ነይርዋ እዩ። የዕንታ ተኸፊቱ እዩ። ነቲ ዝረኣየቶ ግን ክዛረብ ዓቕሚ ኣይነበራን። ስለዚ እንድሕር ደኣ የዕንትኻ ተኸፊቱ ነቲ ዝረኣኻዮ ነገር ክዛረብ ሓይሊ ኣብ ውሽጥኻ ዝመጽእ። ኣንታ ኣሜን ዶ በል ሎማዓንቲ። ተሲእኻ ሎማዓንቲ ክትዓዪ ኢኻ። ተሲእኻ ሎማዓንቲ ክትጎዪ ኢኻ። ተሲእኻ ሎማዓንቲ ክትቃለስ ኢኻ። ሎማዓንቲ ብዙሕ ዕዮ ኣምላኽ ብኣኻ ክዓዪ ከሎ ክትርኢ ኢኻ። ጂሰስ። ተሲኤ ትብለካ ኣላ፣ ተሲኤ ትብለካ ኣላ፣ ተሲኤ ትብለካ ኣላ። የዕንተይ ተኸፊቱ ትብለካ ኣላ። ክኸይድ እየ ትብለካ ኣላ። ንምጽራይ ኣምላኽ ክጥቀመለይ ትብለካ ኣላ። ንምዕያይ ኣምላኽ ክጥቀመለይ ትብለካ ኣላ። ኣይተሓዝ እየ ትብለካ ኣላ። ሎማዓንቲ ከም ትያትራ ኣብ ኣዕንተይ ሓዊ ኣሎ ትብለካ ኣላ። ሺዲባስ። ዳዳዳዳዳ ካሳራ ቦሶ ሪባስ። ዲና ማካታታታታታታ ሶርባስ። ኣሜን። ኣሜን። ሃሌሉያ።